ሐርያት ደሽና ሻዕቢ ፍግረት ጃህራይ ወኬማ ጠባጠብ ህጀም ስለም ውህር እንታ ወሓጥር ዮም ግንርኤቱ ቅብላትካ ለበጥር ገያል። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ሰዓትና ኣኺሉ ኣብ ግዜና ሰላም ደጊመ ደጋጊመ ሰላም እብለኩም። ሕራይ በዓል ናይ ሎሚ ምሸት ኣርእስትና ከምቲ ልሙድ ኩሉ ግዜ ኣብ መደብና መደብ ደቂ ሓደ ልቢ ንእስ ዝበለ ኣርእስቲ ንዓኹም ከኣ ብግዝፍ ዝበለ ንጽበየኩም። ናይ ሎሚ ምሸት ኣርእስትና እንታይ እያ ትብል? ፍረ ሓሶት ወያነ እንታይ እዩ? ፍረ ሓሶት ወያነ እንታይ እዩ? ፍረ ሓሶት ወያነ እንታይ እዩ ኣብ ዝብል ኣርእስቲ ኢና ክነምሲ። ሃይ በሉኒ ከምቲ ልሙድ። ስለዚ ኣነ ኸኣ ሓንቲ ሙዚቃ ሃይ ሄይ ወይ ሆ ከብለኩም እየ ማለት እዩ። ሓራይ። ሰላም ሰላም ኩልኩም ብሓባር ሕጂ ትኣትዉ ዘለኹም። ጓል ክፍሉ፣ ኤስያስ ተስፋጋብር፣ ሙሉጌታ፣ ቀደም ብጉራዴ ብዋልካ ሎሚ ብሳንጃ ጠበንጃ። ፍትሒ ስኢንና ሓርነት ጸማእና ኣበባ ሃይለ፣ ተስፋማርያም ወልደሃይማኖት፣ ዓቢና ንእሽቶና ብሓበራ ኩልና ህዝቢ ኤርትራ ከም ሓደ ስድራ ቱታ መትከል ሰሎሞን፣ መብራት ሃይለ፣ መን እዩ? ወልደ ክትሓስቦ በደል ገዛእቲ። ለይትና ኣማቶም ቀናት ዓመፅቲ ክንደልካ ክስብሰብ በባሓንቲ ቀበርናዮ ማይ ኣብርሃዋ ምድረ ሰማይ ይላገብ ይስበር ከም ኣፍ ዕንቂ ብኸበድከ ታሕተዊ ተኣለም ምንቂ በሊና ዶ ከይንድበኽን ጨርቂ ብሓሶት ዶ ከይቅበል ሓቂ ሕጂ የብልኩምን ዓወት ናትና ሓላፋይ ንሰላም ረጊጾም ህውከት ካብ መረጡ ኢዶም ከይእክቡ ንጠይቂ ካብ ቆረጡ ይርከብዋ ምርር ብሓውና የለቕመጡ ልዋም ንኽኣዮም ትንፋስ ኣይንሃቦም ክብረት ኣይፈትውን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ ኣፍካ ተደሰቑ ኢዶም ተበደዩ ዓለም ረቶም ተጠሊዖም ከውዩ ሓፍ ተጠቕመሉ በዓል ዓምበር በላ ሕቆኦም ተሰይሩ። ኣታ ኣታ ሓዝቢ ቁሩብ ልቢ ኣለዎ። እዚ ኩሉ ክውቀር ርእሱ ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከዱ ኢዶም ሂቦም ስዩ ምባል ድሕሪዎም ወይ መምለስ ገዛ እዮም። እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት ንዓለም ክነብቅዑ እዮም ዝንብዕሉባ ነዚ ኣየድልዮምን ኣይግብኦምን ምሕረት ባርዓ ይሃምኮም ይቀጽዑ። ህልም ክጭብጡ ሓለፍ በሃልቲ ምዕረት ዘይብሎ ምግላይ ፈተንቲ ሳንቲማ ይረኸቡ ዝግብኦ መድረክቲ ዝራር ሓዊ ኮይኑ ዝኩሉ ጀስራ ብኽእሉ ኣይዞና ኣይዞና ምህዚ ኣይዞና ሻማ ሻማ ንበላ ተዓማምና ኣፊላ የቑዕና ሎም መዓልቲ ዓቢ ዓጋት የብልናን ሓንቲ ታቦት ቀደም ንጭክና ሕፁብ መዓልቲ ወሲድና ኣይንመልስን ኮርማጅና ምምህርና እውን ኣይንተርፍን ከይዘለልና ክርዳድ ሓደ እኽሊ ኣንፊልና ፀሪግና ሃየ ንቀላጠፍ ንሕፈስ ንመረትና ድል ከም ንረክብ ዕጣር ይብልና ስጋብ ኢታ ለጋ ዕላምና ጠባና ተስፋይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ስንስያ ንዓይና ሰውራ ምድሪ ኢታ ለጋ ዕላምና ጠባና ተስፋይና ዕንዳለ ህይወትና ማዕከና ሽሻይና ዘንፍረላ የለን ስንስያ ንዓይና ሰውራ ምድሪ ሕራይ ተኸታተልቲ መደብና፣ መደብ ደቂ ሓደ ልቢ፣ ከምቲ ልሙድ ኩሉ ግዜ መደብና ናይ ሓደ ሰዓት ፕሮግራም እዩ ዘለና። ሃይ ዝበልኩም እንተለኹም፣ ኦኬ፣ ክበኩም ዕድል። ሕራይ። ኦኬ። የለኹምን። ምናልባት እቲ ርእስቲ እኳ ቀሊል እዩ ነይሩ፣ ምናልባት እቲ ምግላጽ ግን ነቲ ግዜና ክንጥቀመሉ እንድሕር ደንጊኹም፣ ኩሉ ግዜ ከም ሕጊ መደብና፣ መደብ ደቂ ሓደ ልቢ፣ ነቲ ዘዳለኽዎ ኣርእስቲ ኣነ እንተጀሚረዮ እንተዘይደወልኩም ይሓይሽ። ስለምንታይ ኣነ ኣቐዲመ ዕድል ንዓኹም ዝህበኩም? ቻርጅ ክገብር ብሓፈሻ እቲ ህዝቢ ናይ ብዙሕ ስነ ሓሳብ እውን ተማሂሩ ክኸይድ ድልየት። ግን ኣብዛ ሓንቲ ሰዓት ዘላትና ፕሮግራም ኣብ መንጎ እንዳተዛረብኩ ጭር ኣቢልካ ደውለለይ ወይ ከዓ ኣብ መንጎ መስመር ምዕፃው ኣይፍቀድን እዩ ብሓፂሩ ማለት እዩ። ሕራይ፣ ምናልባት ናይ ሎሚ ምሸት ኣርእስትና ከምዚ ትሪእዋ ዘለኹም ፍረ ሓሶት ወያነ እንታይ እዩ? በዓል መን እዮም? እንታይ ከመስሉ? እንታይ እዩ ኸ እቲ ፍረ ሓሶት? ምኽንያቱ ፍረ ሓሶት ተዘሪኡ ይወቅል ድዩ? ኣብ መጨረሽኡ ምስ ወቀለ ኸ እቲ ፍረ እንታይ ይመስል? ሕጂ ንሕና ከም ህዝቢ ኩሉ ግዜ ኣብ ቅድሜናን ኣብ ድሕሬናን ዘሎ ኣንጻር ናትና ኩሉ ግዜ ደው ክንብል ይደለና። መን እዮም እቶም ምሳና ዘለዉ ኣንጻር ናትና? የመን፣ ጅቡቲ፣ ሶማል፣ መን ዳ እዮም? ስዑዲ፣ ሱዳን ኣይኮኑን። ካብ ኦሪት ዘፍጥረት ክንብል ከለና ብደቡብ ዝርከቡ ህዝብታት ኢትዮጵያ እዮም። እዞም ህዝብታት ኢትዮጵያ እዚኦም ኣብ ስርዓታት ኢትዮጵያ ተተወልደ ንሰሜን ጥራይ ዘማዕዱ፣ ናብ ካልእ ገጹ ኣየማዕዱን እዩ። እቲ ዝሓለፈ ዘመን ከኣ ዘመነ ስርዓት ማሕበር ለማኖ ትግራይ ይበሃል ማለት እዩ። እዚ ፍረ ሓሶት ወያነ እንታይ እዩ ክንብል ከለና፣ ንኣብነት ኣብ ኤሪትራ ፍረ ሓሶት ዝዘርኦም ወይ ከኣ ተዘሪኦም እንታይ ይመስል ብቁሎም ድሓር ክንሪኦ ኢና። ናይ ስልጣን ህርፋን ዘለዎም ኤሪትራውያን ከምዚ ዓይነት ክትወቅል ኩሉ ግዜ ክተብቁል ክትዘርእ ኣለካ። እቲ ፍሬኦም እንታይ ትመስል? ናይ ስልጣን ህርፋን ዘለዎም ኤሪትራውያን ፍረ ክትዘርእ ኣለካ። ኣብ ኤሪትራ ናይ ስልጣን ሃንቀውታ ወይ ከዓ ብሃንቀውታ ንስልጣን ሃረምረም ዝብሉ ሰባት እንታይ እዮም ዝገብሮም እዚኦም? እዚኦም ኩሉ ግዜ ሕጂ እንታይ ወያነ ዝዘርኦም እዩ። እዚኦም ብምንታይ እዮም ዝበቕሉ ኩሉ ግዜ? ኩሉ ግዜ እንታይ ብወያነ እዮም ዝበቕሉ። እዚኦም ብቋል እዚኦም ከዘርኦም እንታይ ይመስል? ኣብቲ መጨረሻ ፍሪኦም እንታይ ዝመስል ክንሪኦ ኢና ማለት እዩ። ካልኣይ ደረጃ ኣዳናጊሩ ካብ ሃገር ዝወፀ፣ እዚ እውን ዘርኢ ናይ ወያነ ግድን እዩ ኣብ ወያነ ከይዱ ክዕሰብ። ኣዳናጊሩ ካብቲ ሃገር ዝወፀ። ከም ሳልሳይ ብከቢድ ገበን ንሃገር ክምለስ ዘይክእል ከቢድ ገበን ዝፈፀመ፣ ብቕትለት ሰብ ድዩ፣ ብስርቂ ገንዘብ ድዩ፣ ብስርቂ ፅዋር ድዩ፣ ብስርቂ ወርቂ ድዩ፣ ዋላ ዓቢ ዓቢ ገበን ወይ ከዓ ብስግረ ዶብ ሰባት ዝሸይጥ ዝነበረ ማለት እዩ። ሰብ ምሻጥ ንገዛ ርእሱ ዝኸበደ ገበን ኣብ ኤርትራ ተመሊሱ ክስዕስዕ ኣይክእልን እዩ። ገለ ካብቲ ንብሎ ማለት እዩ በብሓደ ክገልፀልኩም እየ፣ ብዝሕ ዝበለ ሒዘ ዘለኹ። እቲ ናይ ሎሚ ምናልባት ኣዳናጊሩ ካብ ሃገር ዝወፀ ትኺሉ ኣበይ እዩ ዝኸይድ? ኣብ ኢትዮጵያ እዩ ዝኸይድ፣ ቀረባ ስለ ዝኾነ። ኣዳናጊሩ ንሱዳን ብዙሕ ኣይከይድን፣ ምኽንያቱ ሱዳን ቤት ፅሕፈት ህዝባዊ ግንባር ኣብ ሱዳን ከም ድሌትካ እዩ ትገብር ዝብል ስነ ኣእምር ኣሎ። ሓቅኻ እዩ። ሱዳን ኣሕዋትና እዮም። ሎቕማፅ ሎቕመፅመፅ ዝብል ኣብ ሱዳን ድሕር ደልያቶ ሻዕብያ ብካልእ ትምፅእ ኣብ ዓዲ ክትመልሶ መሰል ዓቕሚ ኣለዋ። ምኽንያቱ ምሳና ብዙሕ ኣብ ናይ ምንታይ እዩ ኣብ ምትህልላኽ ግዜ ስለ ዘየለዉ ንሳቶም ሱዳናውያን ሃገር ኣለዎም፣ ኣብ ሃገሮም እዮም ዘለዉ። ካልእ ክዋሕጠሉ ክኽእል ዘይክኽእል እዩ። ካልእ ጨቓዊት ከፍርዩ ይኽእሉ እዮም። እቲ መጨረሻ ግን ኤርትራ ንኸይትህሉ ዝምነ ግን እዚ ስርዓት ናይ ወያነ ማለት እዩ። እዚኦም ሕጂ ኣዳናጊሮም ናብ ኢትዮጵያ ይኸዱ እሞ ኣብ ኢትዮጵያ ምስ ከዱ እንታይ ይገብሩ? ወያነ ሕጂ እንታይ ነዚኦም ዝዘርእ እንታይ ትገብር? ሓሶት። ዲክታተር መንግስቲ። መንግስቲ ኤርትራ ቀትል ኣሎ። መንግስቲ ኤርትራ ክንድዚ እስር ቤት ኣሎ። መንግስቲ ኤርትራ ከምዚ ገይሩ ጭፍጭፍ። መንግስቲ ኤርትራ ከምዚ ገይሩ ኣብ ኣዋልድ ይዕምፅ። መንግስቲ ኤርትራ ከምዚ ገይሩ ማህፀን ደቂ ኣንስትዮ ከምዚ ገይሩ ኣባላሹ። መንግስቲ ኤርትራ ከምዚ ገብር። መንግስቲ ኤርትራ HIV ቫይረስ ወግኣና። እዚ ሓደ ካብቲ ኣዳናጊሩ ናብ ስርዓት ማሕበር ለማኖ ትግራይ ኢዱ ዝሃበ ወያነ ትዘርኦም ከዓ እዚኦም እዮም። እቶም ፍረ ናይ ሓሶት ዝበሃል ፍረ ሓሶት ወያነ ከዓ እዚኣቶም እዮም። እዚኦም ፍረ ሓሶት ወያነ እዚ ከምዚ ዓይነት ኢሉ ዘዳናግር ኣብ ኤርትራ፣ ኣብ ኤርትራ ከምኡ ኮይኑ ግን ኣይኮነን። ሰማይ ዝሃገርኩም ኤርትራዊ ብናፓል ክጠብሰና ዝመፀ ማሪኹ ማይ ኣስትዩ ከዲኑ ኣምሂሩ ንዓዱ ሰድድ እምበር ተገምጢሉ ኣይቀትሎን እዩ። እናቆተሎ ብናፓል እንዳደብደበ ኣይቀትሎን እዩ። ከመይ ገይሩ ደኣ ኣብ ዜጋታቱ ብጥይት ትቐትል ሻዕብያ ወይ ህዝባዊ ግንባር? እንታይ ስለ ዝገበርካ ብጥይት ትቐትለካ? እንታይ ስለ ዝኣበስካ? ካብኡ ንሳቶም ዝኸፍእ ዝኣበስካዮ ኣበስ ኣለካ? ካብ ህዝቢ ክትጭፍጭፍ መፂኻ ብናፓል እናቐተልካ ካብኡ ዝኸፍእ ኣበስ ዝኣበሰ ሰብ ክቕተል ኣብ ኤርትራ ብኸመይ እዩ መንቀስ? HIV ቫይረስ ደም እዚ ናይ መን ዘርኢ እዩ? ዘርኢ ወያነ እዩ። ዝሓመመ ሕሙማት ማሕበር ብድሆ ተባሂሎም መንግስቲ ሚልዮናት ዶላራት ሰሊዑ ማሕበር ኣቒሙ ሚልዮናት ዶላራት ንወርሓዊ ደሞዝ ዝቦም ሞራላዊ ደገፍ እናሃበ እዚ ሕማም እዚ ቀሊል ሕማም እዩ እንዳበለ እዚ ሕማም እዚ ከይላባዕ ግን ሓላፍነታውያን ክትኮኑ ኣለኩም እንዳበለ ሓላፍነታውያን ክትኮኑ ኣለኩም ኣድማሳዊ ዝኾነ ምኽሪ እናሃበ ሃይማኖታዊ ምኽሪ እናሃበ ሃገራዊ ጎስጓስ እናጎስጎሰ ንህዝቡ ዘድሓነ ትሕቲ ዜሮ ካብዘን ሳሕለ ሰሃራ ዝበሃላ ትሕቲ ዜሮ ዘውፅአ መንግስቲ ኤርትራ እዩ። ትሕቲ ዜሮ እዩ HIV ቫይረስ ኣብ ኤርትራ። እዚ ኣብ ወያነ ዝግበር ኣብ ልዕሊ ዜጋታቶምን ኣብ ልዕሊ ዜጋታትናን ግን ካብቲ ሓደ HIV ዘለዎ ነቲ ሓደ HIV መርፍእ ምውጋእ፣ እታ ሓንቲ HIV ዘለዋ ናብቲ ካብዚ ኣዳናጊሩ ዝኸደ ኣብ ኤርትራ ከም መቑነን ሓንቲ ጓል ዝሓሰቦ ክልተ ጓል ዝወሃበሎ ኣብ ኢትዮጵያ ከምኡ። ሓንቲ ተገዚእኻስ ክልተ ገይሮም ህቡኻ። ናፃ እያ እታ ሓንቲ። ግን እዚአን እንታይ እየን? ኩሉ ነብሰን ዝተበከለ። ካብ A ስጋዕ Z፣ ካብ እግረን ስጋዕ ርእሰን ብሕማም ፍንጣጣ፣ ብሕማም ጅግል፣ ብሕማም ኤድስ፣ ኩለን እዚአን ዝተበከላ መሃያ ነዚ ካብዚ ኣዳናጊሩ ዝኸደ ከምዚ ዝረኣኹሞ ማህፀን ኤርትራውያን ንቆርፅ እዩ መንግስቲ ኤርትራ ኢሉ ዝዛረብ ዝነበረ ሽሙ ክጠቕሶ እውን ኣይደልን እየ። እንታይ ይገብር ነይሩ፣ እንታይ መሃያ ተዋሂብዎ፣ እንታይ ይመስል ነይሩ፣ እንታይ ይመስል ኣሎ ከዓ ድሓን ባዕልኹም ትርእይዎ። ኣብ ሕማም ኣትየ ይምካሕን እየ። ግን ኣብ ልዕሊ ኤርትራውያን ከምኡ ዓይነት ዜጋ ክፍፀም ከሎ ከም ሰባት ክሕስበና ተፈጥራዊ ባህሪ ስለ ዝኾነ እዩ። እዚ ኣዳናጊሩ ዝወፀ ንኤርትራ ክምለስ ስለ ዘይክእል እንታይ ይገብር? ብድሕረይ ሳዕሪ ኣይትብቆላ እዩ። ዘሎን ዘየለን ኣብ ኤርትራ ንመንግስቲ ኤርትራ ክዕኑ ለይትን ቀትርን ሓሶት፣ ለይትን ቀትርን ምስ ክራኸቡ ዘይክእሉ ሰባት ክራኸቡ፣ ምስ ክፍቀሩ ዘይግብኦም ሰባት ክፋቀሩ። በዓል መን እዮም ግን እዚኦም? እዛ ሃገር ኤርትራ ንብላ ዘለና ብናፓል ክትጥበስ ከላ ኣብ 90ታት 80ታት ኣነስ ኤርትራ ከድሕን እየ ዝበለ ሰብ የለን። ገለ ተሓለቕቲ ዝመሰሉ ምዕራባውያን ከም በዓል ማርቲን ፕላውት ዝመሰሉ፣ ከም በዓል ሽላ ሽሉ ዝኣመሰሉ፣ እዚኦም ተሓለቕቲ ሰብኣዊ መሰላት ኣብ 21 ክፍለ ዘመን ናይ ኤርትራ በየናይ ዓንቀጽ? ምስዚኦም ዝማኸሩ፣ ምስዚኦም ዝላዘቡ፣ እዚኦም ደገፍቲ ናትና እዮም፣ እዚኦም ተሓጋገዝቲ ናትና እዮም። ተሓጋገዝትና ግን ሎሚ ይኩኑ። ሓገዝ ዘድልየና ድያ የድልየና ናብዚ ሕጂ ዘለናዮ ዘመን ባዕልና ንፈልጥ። ብኸመይ ናጽነት ናብፂና ኣብቲ ድሕሪት ክገልጾ እየ ማለት እዩ። ስልጣን ዝሕልሞም፣ ስልጣን ክግብቱ ነቲ ስልጣን ስለ ዘይረኸቡ ኣንጻር ናይቲ ዘሎ መንግስቲ መጋድልቶም ለይትን ቀትርን ከዓ ምስ ሓሰውቲ ሚድያታት ዝውዕሉ እውን ኣብዚ ኣለዉ። ምሁራት ተባሂሎም ናይ ኣርቲፊሻል ብዶክተር ጽውዑ፣ ብጀነራል ብኮነሬል ጽውዑ፣ ወይ ከዓ ብሓደ ኣማኻሪ ናይ ፖለቲካ፣ ተንታኒ ናይ ፖለቲካ ተባሂሉ ከዓ በዚአን ኣብ ኤሪትራ ዘሎ ሰላም፣ ኣብ ኤሪትራ ዘሎ መንግስቲ ኣንጻር ስልጣንካ ክትብል ንህዝቢ ኤርትራ ንምጽናት፣ ንመንግስቲ ኤርትራ ንምዕናው፣ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክጸንት ኣለዎ ካብቲ ሃገር። ከምኡ እንተዘይገይሩ ነዛ ሃገር እዚኣ ክንኣትዋ ኣይንኽእልን ኢና። ከምኡ እንተዘይገይሩ ከዓ ነዚ ስልጣን ንሕና ክንረኽቦ ኣይንኽእልን ኢና ተባሂሉ እዚኦም ብወያነ ዝምወሉ ለይትን ቀትርን ዝጉዕሩ ከም ኣኽላባት ንሪኦም ዘለና ማለት እዩ። ህርፋን ናይ ስልጣን እዩ። ተሪኦምዎም እዞም ልዕል ዝበለ ዕድመ ተጋዳላይ ነይረ፣ ዶክተር ነይረ፣ ከምዚ ነይረ፣ ከምዚ ነይረ፣ ከምዚ ነይረ፣ ከምዚ ክኸውን ኣለዎ፣ ኢትዮጵያ ምስ ኤርትራ ሓቢራ ክሪኣ ኣለኒ፣ ሕልሚ ናተይ እዩ። ሕልሚ ናይ ዝኾነ ኤርትራዊ ግን ክኸውን ኣይክእልን እዩ። ኢትዮጵያ ምስ ኤርትራ ሓቢራ ክሪኣ ኣለኒ ዝብል ደምን ዓጽምን ኤርትራዊ ዘለዎ ኣሎ ኣይብልን እየ። እንተሎ ከዓ ናይ ስልጣን ህርፋን ዘለዎ ምውልዋል እግሪ ናይ ማሕበር ለማኖ ትግራይን ናይ ቀዳሞ ስርዓታት ወያነ ዝለመደ ሰብ ክኸውን ተፈጥሮኣዊ ባህሪ እዩ። ገለገለ ናይ ተንተንቲ ፖለቲካ ተባሂሎም በዚአን ንሪአን ዘለና ናይ ሓሶት ሚድያ ቢቢሲ ትግራይ፣ ማሕበር ለማኖ ትግራይ ሓንቲ ካብተን ኣዕነውቲ ተባሂላ ንኤሪትራ ክውክሉ ዘይክእሉ ሰባት እናቕረባ ከም በዓል ቮይስ ኦፍ ኣሜሪካ ንኤሪትራ ክውክል ዘይክእል ዝኾነ ይኹን ክዛረብ ብዛዕባ ኤርትራ ኣይፍቀድን። ንኤሪትራ ክውክል ዝኽእል ደምን ዓጽምን ዝኸፍለላ፣ ኣብ ውሽጣ ኮይኑ ለይትን ቀትርን ዝረጋረገላ፣ ኣብ ውሽጣ ኮይኑ ንዕቤታን ንምዕባሌኣን ዝጎየላ፣ እዚ ብዛዕባ ኤርትራ ክትንትን ይኽእል፣ ብዛዕባ ህልውቲ ኤርትራ፣ ብዛዕባ መጻኢት ኤርትራ ኸኣ ለይትን ቀትርን ክጽዕር ዝኽእል እዩ። ኣብ ኤሪትራ ክትኣቱ ስለ ዘይከኣልካ፣ ነቲ ዝደለኻዮ ስልጣን ክትረክብ ስለ ዘይከኣልካ፣ ኣብ ደገ ኾንካ ኸኣ ኣዕናዊ ዝኾነ ቃላት ንኤሪትራ ምጽላም፣ ንኤሪትራ ምጽራፍ፣ ንኤሪትራ ምዕናው፣ ንመንግስቲ ኤርትራ ምስ ህዝቢ ኤርትራ ምፍልላይ። ሓደ ካብቲ ዝጥቀምሉ መንእሰያት ምጉስጓስ፣ መንእሰያት ሁማን ትራፊክ ምስራሕ እዩ። ኩሉ ግዜ ንገልጾ፣ ንኣብነት ነዚኦም ተጻወትቲ ዝመጹ ኣትሌታት ይኹኑ ዋላ ዝኾነ ይኹን ድሕር ሪኢኹሞ፣ እቲ ቪዛ እንታይ ይጥቀምሉ? እቲ ቪዛ ሲ መህደሚ እዩ። ፓስፖርት እንታይ? መህደሚ። ስፖርት ዘይኮነሲ ፓስፖርት ተጠቒምካ ንምህዳም። እዚ ናቶም ስልቲ እዩ እዚኦም ሒዞሞ ዘለዉ። ኣብ ኤሪትራ ነቲ መንእሰይ እንታይ እዮም ዝገብርዎ? ጓሕጒሖም ኣውፅዎ። ዓቕሚ ንመን እዩ? ዓቕሚ መንግስቲ ኤርትራ ንምድኻም። ዓቕሚ መን እዩ? ዓቕሚ ህዝቢ ኤርትራ ንምድኻም። ዕንወት ንመን እዩ? ዕንወት ንኤርትራ ንምድኻም። ንኤርትራ ይሓልየላ እያ እንተበለኩም ካብዚኦም ስ በየናይ ዓንቀጽ ኢልና እንተንሓቶሲ ምመለሱ ዶ? ህዝብና ግን ክተቕልበሎም ዘለካ፣ ክነቕልበሎም ዘለና ለይትን ቀትርን እዚኣቶም መን እዮም ኢልና ግን ነፍሲ ወከፍ ኤርትራዊ ነዚ ብረቂቕ ብዕቱብ ዝበለ ክንከታተሎ ዝግብኣና። ምናልባት ኣነ ኤሪትራ ይዓኑ ኣሎ፣ መንእሰይና ወፃእ ኣሎ ዝብለኒ ሰብ እንተሎ መን እዩ ደውፅኦ ደሎ ክፈልጥ ኣለኒ። ስለምንታይ መንእሰይ ኤርትራ ካብ ዓዲ ዝወፅእ ዘሎ? መን እዩ ኸ ደውፅኦ ዘሎ? እዚኦም ምሁራን ኢና ተባሂሎም ወይ ናይ ፖለቲካ ዓበይቲ ሰበ ስልጣን ተባሂሎም ኣደዳ ናይ ርኽሰት ወያነ፣ ዘርኢ ናይ ወያነ ኮይኖም ኣብ ልዕሌና ዝዘርእዎ ዘሎ ሕማቅ ቃላት። እዚ ሕማቅ ቃላት ዝዝራእ ዘሎ ከዓ መንእሰይ ተፀጊምካ ተሸጊርካ፣ ህዝብና ብዘይ 400 300 ናቕፋ ንወርሒ የገልግል ኣሎ። ኣብዚ ግን ንሕና ወያነ ተኸፍለና ዘላ ግን ካዕቦ እዩ። ከይረሃፅና እኳ ደኣ ኣብ ፅቡቅ ገዛ ንሰፍር ኣለና፣ እኳ ደኣ ሃምበርገር እንዳበላዕና፣ እኳ ደኣ ዊስኪ እንዳሸለጥና ዝበሃል ኣሎ። ዊስኪ እንዳጨለጥካ ሃገር ንምዕናው ትኽፈሎ ገንዘብ፣ እቲ ብዘይ ክፍሊት ሃገር እንዳረሃፀ ዝሃንፅ ዘሎ ሃገር ኣንፃር ነዚኦም እንታይ መን እዩ? ሓለይቲ ነዚ ሃገር ዝመስሉ እዚኦም እዮም ማለት እዩ። እዚኦም ኣብ ኤርትራ ክኣትዉ ጠቕላላ ዘይሕለን እዩ። እዚኦም ከዓ ስስዕቲ ናይ ሓላፍነት ስለ ዘለዎም፣ እዚ ከዓ ሓደ ካብቲ ፍረ ናይ ሓሶት ወያነ እንዳዓደምካ ዝዛረብ ዘሎ። ሎሚ ኣብ ገለገለ ሰሚዐ ነይረ፣ ሓደ ረዘነ ዶ ዶክተር ረዘነ ብሉ፣ መቸም በዓላቶም እዮም ዝቕነንዎ። ሓደ ከዓ ተመራማሪ፣ መንዶ ገለመለ፣ መቸም ብሓፂሩ ኣብዚ ናይ ቢቢሲ ዓጋመ ሰምዕ ነይረ ማለት እዩ። ሕጂ ኣብዚ ናይ ቢቢሲ ዓጋመ ሰምዕ ስለ ዝነበርኩ፣ እቲ ዝገርመኩም ንኤርትራ ኣይፈልጥዋን እዮም እዚኦም። እቲ ዕላማ ካልእ ድሕተትዎ፣ እቲ ዝዛረብዎ ከዓ ንኤርትራ ምዕናው ጥራይ። ኣብ ኤርትራ ከምዚ ክግበር ኣለዎ፣ ኢንተርነት ክምዕብል ኣለዎ፣ መንእሰይ ሃገራዊ ኣገልግሎት ደው ክብል ኣለዎ። ሃገራዊ ኣገልግሎት ክትርጉሙ ትፈልጦ ዲኻ ቅድም? እዚ እንታይ እዩ? እቲ ስነ ሓሳብ ተዓዲሞም መምፅኦ ከም ኤርትራውያን ተኣምር፣ እቲ ስነ ሓሳብ ኣብ ኤርትራ ክህሉ ዘይግባእ፣ መንግስቲ ኤርትራ ክህሉ ዘይደሊ፣ ህዝቢ ኤርትራ ወይ ሃገር ኤርትራ ክህሉ ዘይደሊ ዘረባ ከዓ ዝዛረቡ። ሃገራዊ ኣገልግሎት ንገዛ ርእሱ ነናቱ ተራ ኣለዎ። ነፍሲ ወከፍ ሃገር ሃገራዊ ናሽናል ሰርቪስ ዘይብላ የለን። ኣሜሪካ ናሽናል ሰርቪስ ኣለዋ፣ ኤውሮጳ ናሽናል ሰርቪስ ኣለዎም። ወዲ 18 ምስ ኮነ ኤሽያ ናሽናል ሰርቪስ ኣለዎም። ስለምንታይ ኣብ ኤርትራ ክተርፍ? እዚ ስነ ሓሳብ እዚ ናይ መን እዩ? ወይ ዘርኢ እዚ ናይ መን እዩ? ዘርኢ ሓሶት ናይ ወያነ እዩ። እቲ ሸቐጥከ ብኤርትራውያን ተባሂሎም፣ ኣነ ዶክተር ዶ፣ ኣነ ፍላስፋ ናይ ሕጊ ዶ፣ ኣነ ምሁር ናይ ሕጊ ተባሂሎም ኣብ ከምዚ ኸ እንዳግብኡ እንታይ ኢሎም ዘሎ ክምድሩ ዝውዕሉ ማለት እዩ። ትምህርቲ ኣለዎም የብሎም፣ ነዚ ነዲኦም ከማን ጥቀሙሉ ድዮም ኣይጥቀሙሉ ንሓዳሮም እንኳን ኣይፈልጥን እየ። ትንተና ክትንትን እንተኾንካ ኤርትራዊ ኮንካ ግን ብዛዕባ ኣብ ኤርትራ ዘሎ ከላይ ትፅቡቕ ኢኻ ክትፈልጥ ዘለካ። ንኤርትራ ድሕሪ ዘይትፈልጣ ኮንካ ኣፍካ ነግርኻን ሓዝካ ሓቲምካ ትም ክትብል ኣይኮነን ግን እቲ ስራሕ። እዚ እቲ ፍረ ሓሶት ናይ ወያነ፣ እቲ ፍረ ሓሶት ናይ ወያነ ኸ እንታይ? ተጎጎ ሓሶት፣ ጸለመ። ኣብ ኤርትራ ኢንተርነት ስለ ዘየሎ፣ ኢንተርነት ስለ ዘየሎ እያ ደይማዕበለት ኤርትራ። ግድን ክግበር ኣለዎ። ናይ መን ገንዘብ ጌርካ ክግበር ኢንተርነት? ወፃኢ እዩ፣ ኣታዊ እዩ፣ ይፈልጥ እዩ። መኽስቡን ክሳርኡን ይፈልጦ። እዚ ዓቕሚ የብሉን። ኣነ ምሁር እየ እንተበለ ነዲኡ ንሰበይቶም ከማን ምህረን ድዩ ክመርሐን ድዩ ኣይክመርሐን ግን ኣላሁ ኣዕለም። ሕጂ ምናልባት ንሕና እዚ ኩሉ እዚ ዘይተኣደነ ግበን ኣብ ሃገር ኤርትራ ዝፈጸሙ ከ ኣለዉ። ቅትለት ሰብ፣ ስግረ ዶብ፣ ማን ትራፊክን ማለት እየ፣ ኣፅዋር ወይ ከዓ ናይ መንግስቲ ንብረት ሒዝካ ምውፃእ። እዚ እቲ ድኸፍአ እዩ። ዘይተኣደነ ገበን ጨሊጦም ዝወፁ እዚኦም ከዓ ኣብ ወያነ ከይዶም ዝዛረብዎ ዘለዉ ዘርኢ ወይ ከዓ ናይ ማሕበር ለማኖ ትግራይ ፍረ ዝዛረብዎ ዘለዉ። ሓላይ ኤርትራ ኤርትራዊ ጥራይ። ስሙ ኤርትራዊ ግን ኣይኮነን። ክብሩ ኤርትራዊ ክኸውን ኣሎ። እምነቱ ኤርትራዊ ክኸውን ኣሎ። ሓልዮቱ ኤርትራዊ ክኸውን ኣሎ። ፍቕሩ ኤርትራዊ ክኸውን ኣሎ። ብኣፍካ ጣብቋ ዝበሃል የለን። ኣብ ዝሕሸካ ሰፊርካ ብናይ ማዕኸናት ናይ ወያነ ስእልካ ምምዳር ኣይኮነን። ኣነ ናይ ፖለቲካ እየ፣ ኣነ ናይ ዶክተር እየ፣ ኣነ ናይ ትንተና እየ። ከመይ እዩ? መን እዩ? ታወት እዮም። ኩሉ ግዜ እዚ ንዓና ሕቶ እዩ። ነፍሲ ወከፍ ኣብ ገዛና ቆልዓና ሰበይትና ነዚ ንምምላስ ንስእን ኤርትራዊ ኣይብልን። መን እዮም እዚኦም? እዚኦም ናብ ኤርትራ ክኣትዉ ዘይደለዩ ደይኮኑስ ጠቕላላ ክኣትዉ ደይክእል ገበን ደሎ። ብኸቢድ ጸለም ገበን ዝኸዱ እዚኦም ከዓ ፍረ ሓሶት ወያነ ዘሩ። መንእሰይ ኤርትራ ጉሕጉሑ ሁማን ትራፊክ ንሰርሑ። ሰማይ ዝሃገርኩም ደይርህፅ፣ ሰማይ ጠቀስ ፓላሶ ሰፍርቲ። መን ኣንብሮም ኢልኩም ትሓስቡ እዚኦም ኩሉ? ብፍረ ጻማ ናይ ወያነ፣ ብገንዘብ ናይ ወያነ። እዚኦም እቲ ዕላማታት ናቶም ግን ክምለሱ ስለ ዘይክእሉ ኣብ ኤርትራ ዘሎ መንግስቲ ከዓ ንሎ፣ ኣብ ህዝቢ ኤርትራ ዘሎ ህዝቢ ኤርትራ ዋላ ህዝቢ ኤርትራ ክፈልጦም የብሎም። ሰረቕቲ ምዃኖም፣ ሓሰውቲ ምዃኖም ስለ ዝፈልጦም እቲ ህዝቢ ከማን ክጸንት ኣሎ። ቤት ጽሕፈቶም ኣብ ከብዶም ዝበሃሉ ከምዚ እዮም። እዚኦም ሕጂ እንታይ እዮም? ፍረ ሓሶት ወያነ። ፈርዮም ዶ ማዕቢሎም ዶ ይማዕበሉ ናብቲ ድሕሪት ክንሪኦም። ገለ ካብዚ ንሳቶም ወያነ ዝመሃሮም፣ ሕጂ ካብ ወያነ ዝመሃሮም እዚኦም፣ እቲ ቀዳማይ ወያነ ዝመሃሮም ንዕም ተለኻኺምካ ምጥፋእ እዩ። ተለኻኺምካ ምጥፋእ እዚ ቀዳማይ ስትራተጂ ናይ ወያነ። ንሕና እናማዕበልና ንሳቶም ትም ኢሎም ከም ዘይርእዩና ብወግዒ ርእሲ ተንቤን ኣገልግል ገሊፅዎ እዩ በዓል እቲ መንግስቱ። ንሕና እንዳማዕበልና ትም ኢሉ ይርእዩ። ንህቢ መዓር እናሰርሐስ ሃመማ ትም ኢሉ ክርኢ የብሉን ዝብል ስነ ሓሳብ ናይ ፍልስፍና ናይ ማሕበር ለማኒ ትግራይ። ንትምክሕቲ ንግፍዒ ኢለ ኣይኮንኩን። ህዝቢ ኤርትራን ህዝቢ ትግራይን ግን ሓደ ኣይኮን። ሃመማን ንህብን ጌርኩም እንተረኣኹሞ ሕፅር ዝበለ መግለፂ። ዝኾነ ትግራዋይ ኣነ ብኣካል መፂኡ ክዛረብ ይኽእል፣ ዋላ በዚ ማስ ሜድያ ክዛረብ ይኽእል፣ ኣነ ዕድል ክህቦ ይኽእል እዩ። ሃመማን ንህብን ተምሳል ኣሎ። ህዝቢ ኤርትራ ፃዕራም፣ ሕርኩት፣ ንቑሕ፣ በሊሕ፣ ጅግና፣ ርሂፀ በላዕ፣ ቁኑዕ፣ ፈቃር፣ ለዋህ፣ ብፍረ ፃምኡ ዝነብር እዩ። ኣንፃር ናይዚ ኸ መን እዩ? ሃመማ እዩ። ንትምክሕቲ ይኮን። ዝበልዓሉ ብያቲ ዝሰርቕ፣ ዝሓደረሉ ማእሲ ዝሰርቕ፣ ካብ ክሰርሕ ክልምን ዝፈቱ፣ ካብ ሓቂ ክዛረብ ክሕሱ ዝፈቱ፣ ካብ ናብራ ክገብር ክምንዝር ዝፈቱ ወይ ክምንዝራ ዝፈትዋ እዚኦም ተጋሩ እዮም። ምሳና ዘመሳስል ኣሎ ንህብን ሃመማን። ምስሊ ጥራይ ደለና፣ ኣብ ውሽጢ ግን የብልናን። ኣብ ስራሕና ግን ኣይንራኸብን ኢና። ሓደ ካብቲ ንሳቶም ግን ዝመሃርዎም ተታሒዝካ ምጥፋእ ዝበሃል፣ እዚኦም ኩሎም ዝጉዕሩ ኣብ ኤርትራ ክኣትዉ ስለ ዘይክእሉ ንኤርትራ ክድምስስዎ ኣለዎም። እዚ መንግስቲ እዚ ተጨቂኑ፣ እዚ ህዝቢ እዚ ንህዝቢ ድሓሊ መን እዩ? ብዘይ ጫማ፣ ብዘይ ክዳን፣ ብዘይ እኹል መግቢ ነዛ ሃገር እዚኣ ከርተት ዝብለላ ድዩ ትደሓልየላስ፣ ኣብዚ ዊስኪ እንዳሰተኻ ብድሕሪ ኮምፒውተር እንዳጨለጥካ ዊስኪ ሃገር ተድሕን፣ ህዝቢ ተፍቅር መን እዩ ድሓልየልና? ስለምንታይ ንኤርትራ ክትምዕብል ዘይደልዩ? ስለምንታይ ነቲ ዘሎ መንግስቲ ዘይኣምኑ? ተታሒዝካ ምጥፋእ ዝበሃል። ምኽንያቱ ኣብ ኤርትራ ክኣትዉ ስለ ዘይደልዩ ተለኻኺምካ ምጥፋእ እዩ። ንህዝቢ ኤርትራ ስለ ዝጸልእዎ ጥራይ እዩ፣ ስለ ዘፍቅርዎ ኣይኮነን። ንህዝቢ ኤርትራ ተፍቅሮ ስለ ሓደ ሰብኣይ ወይ ስለ መንግስቲ ኢልካ ንህዝቢ ኤርትራ ኣብ ዋጋ ዕዳጋ ቁማር ኣይተእትዎን። ኣጥፊእኻ ምጥፋእ ኢልካ ኣይትእውጅን ኢኻ። መንእሰይ እንድሕር ትሕቅቖ ኣለኻ፣ ኣፍራይ ዜጋ እንድሕር ተውፅኦ ኣለኻ፣ ነፍራይ ዜጋ ከዓ ንስኻ ወፂኡ ኸ ወዲ መን ኢኻ እውን ኣይትብሎን። ወፂስ ወዲ መን ኢኻ ኣይትብሎን። ኣበይ ኣለኻ እውን ኣይትብሎን። ገለ ካብዞም ተፃወቲ ናይ ኩዕሶታት ንሪኦም፣ ገለ ካብዚ ኣብ ኣፍሪቃ ዘለዉ ሽግር የውፅዎም፣ ግን ቁሊሕ ኢሎም ኣይርእይዎም። እዚ ሓደ ካብቲ ናይ ወያነ ፍረ ዝመሃርዎም ሓሶት እንታይ እዩ? ተለኻኺምካ ምጥፋእ እዩ። ተለኻኺምካ ምጥፋእኻ ንሶም ስለ ዝጠፍኡስ ንህዝቢ እዮም ሒዞሞም ክኸዱ። እዚ ሕጂ ናይ ወያነ እዩ። ኤርትራዊ ከምኡ ኢሉ ኣይሓስብን እዩ። ኣቦይ እንድሕር ንዓይ ዘይሰማምዓኒ ኮይኑ ኣንጻር ኣቦይ ነቦይ ክቐትሎ ኣይጎይን እየ ኣነ። ኣሕዋተይ ኣለዉ። 10 ኣሕዋት እንድሕር ኣለምኒ፣ እቶም 10 ኣሕዋት ኣቦይ እንድሕር ምስኦም ሰማማዕ ኮይኑ ንምንታይ ኣነ ነቦይ ክቐትሎ ኣነ ጽዕር? ንምንታይ ነቦይ ከጥፍኦ ጽዕር ኣነ? እዚ ስራሕ ሰይጣን ዝሰርሕ መን እዩ? ስራሕ ሰይጣን ዝሰርሕ ወያነ ጥራይ። ገለ ካብቲ ዝመሃርዎም ነዚኦም ኣጥፊእኻ ምጥፋእ ተባሂሎም በዓል ዶክተር ዶ፣ በዓል ፊልስጶስ ዶ፣ በዓል ገለ ዶ፣ በዓል ገለ ኢሎም ኣብዚ ድዕንድሩ፣ ኣቕሽሽቲ ዶ፣ ጳጳስ ዶ ዝብሉ፣ እዚኦም ሓደ ካብቲ ፍረ ዘርኢ ወያነ። ተለኻኺምካ ምጥፋእ ዝበሃል ከኣ እዚ ሓደ እቲ ቁንጮ ኣብ ዓለም እቲ ዝኸፍአ፣ ብሕጂ እውን ኤርትራዊ ክስንዶ ዘለዎ ትግራዋይ። ኣንጻር ሰላም ዝጓዓዝ፣ ጌጋ ኣብ ልዕሊ ጌጋ ዝፍጽም፣ ኣብ ክንዲ ጌጋ ምእራም መሊሱ ጌጋ ዝደግም፣ ሰላም ክንዲ ዝእውጅ ኲናት ዝእውጅ፣ እዚኦም ዕስለ ጉሪላ ማሕበር ለማኖ ትግራይ ጥራይ። እዚ ዕስለ ማሕበር ጉሪላ ትግራይ ንመን እዩ ዝረክብ እንድሕር ኢልና፣ ነዞም ኣብ ኤሪትራ ክኣትዉ ዘይክእሉ እሞኸ ንሱ ኸኣ ብሓሶት ድምውሎም ለኪምካ ምጥፋእ ተባሂሉ ዝኾነ እንተሪኢኹሞ እንታይ እዮም ዝገብሩ እንድሕር ኢልኩም፣ ኢሳያስ መንግስቲ ዲክታተር፣ መንግስቲ ዲክታተር፣ 30 ዓመት ዝተጋደለ ዲክታተር እንድሕር ዝብሎ ኮይኑስ መንግስቲ ዲክታተር፣ ስኾ ዲክታተር እዩ። ኣብ ኤውሮጳ ስለ ዝመጸ ሕጂ ሰላማዊ ኮይኑ ወይ ዲሞክራሲያዊ ኮይኑ፣ ኣብ ኢትዮጵያ ስለ ዝሰገረ፣ ኣብ ኢትዮጵያ ስለ ዝሰገረስ ዲሞክራሲያዊ ኮይኑ? ኢትዮጵያ ዲሞክራሲ ኣሎ ድዩ? እቲ ጓል ንጓል ምምርዓው፣ ወዲ ንወዲ ምርዓው ድዩ እቲ ዲሞክራሲ? ወይ ደይ ሰበይትኻ መንዚዕኻ ምኻድ፣ ወይ ደይ ጓልካ መንዚዕኻ ምኻድ፣ ወይ ትሕቲ ዕድመ ምግሳስ፣ ወይ ኣብ ኩትሻ ዘሎ፣ ኣብ እዝና ዘሎ ኩትሻ ሰበይቲ ምምንጣል፣ ወይ ጓል 80 ዓመት ንቤተ ክርስቲያን እንዳኸድካ ምግሳስ፣ ወይ ኣብ ቤተ ክርስቲያን ሞባእ ምስራቕ፣ እዚ ድዩ ዲሞክራሲ? እዚ ዲሞክራሲ ክምህሩና እንተኾይኖም፣ ኣብ ኢትዮጵያ ከይደ 30 ዓመት ተጋደለ ዲሞክራሲ እንድሕር ዝብለኒ ኮይኑ፣ ኣብ ሽወደን መፂኡ ዲሞክራሲ እንድሕር ዝብለኒ 30 ዓመት ተጋደለ፣ ንምንታይ ዳ ኣጋደለ? ተገዲዱ። እዚ ኣጥፊእኻ ምጥፋእ፣ ተላኻኺምካ ምጥፋእ ዝበሃል ኣንጻር ህዝብን መንግስትን ኤርትራ ዘይኮነ፣ ኣንጻር ህዝብን ሃገርን ኤርትራ ምቅላስ። መንግስቲ ሎሚ ኣሎ፣ ጽባሕ የለን። እቲ ሓደ መውት፣ እቲ ሓደ ስዋእ፣ እቲ ሓደ ትካእ፣ እዚ መንግስቲ ዝበሃል ስቕ ኢሉ ዝቕጽል። ህዝብን ሃገርን ግን ዘይፈላለዩ ኣካል። ሃገር ኤርትራ ክትህሉ ተኾይና ህዝቢ ኤርትራ ክህሉ ኣሎ። ህዝቢ ኤርትራ ክህሉ ተኾይኑ ሃገር ኤርትራ ክትህሉ ኣሎ። እዚኦም ዘይፈላለዩ ኣካል። ኣንጻር እዚኦም ዝጓዓዝካ ኣጥፊእኻ ምጥፋእ ዝበሃል ፍረ ናይ ወያነ እዩ። ፍረ ሓሶት ወያነ ወቅል ድያ ኣይወቅልን፣ ወቅል እንድሕር ኮይኑ ፈሪ ኣሎ ማለት እዩ። እንታይ ገይሮም እዮም ሕጂ ኣብዚ 10 ዓመት ወይ 20 ዓመት ክንሪኦ ኢና፣ ኣብቲ ታሕታይ ከዓ ገለ ክንብል ኢና ማለት እዩ። ንኣብነት ነዚኦም ዝጥቀምሉ ዝነበሩ ሜላታት ሕጂ እዚኦም ኣብ ኤርትራ፣ መንግስቲ ኤርትራ ስልጣኑ ከንውሕ ሰላም ኣይደልን። ስልጣኑ ከውሕ ሰላም ኣይደልን እዩ። ስልጣኑ መታን ከንውሕ ሰላም ኣይደልን። ኦኬ፣ እዚኦም እንታይ እዮም? ደለይቲ ሰላም። እዚኦም እንታይ እዮም? ደለይቲ ለውጢ፣ ደለይቲ ብልጽግና ኤርትራ እዮም። ሰላም ምስ ተኣወጀ ኣብ ኤርትራ ልክዕ ሓድሽ ምኽንያት ዝጀመሩ ካብዚኣቶም። ሰላም ምስ ወያነ ክኸውን ኣለዎ፣ ምስ ቀዳማይ ሚኒስቴር ናይ ኢትዮጵያ ክኸውን ኣለዎ። እንታይ ደኣ ምስ ወያነ ጥራሕ? መን እዩ ወያነ? እንታይ ናይ ወያነ ንዓና? እንታይ ከ ዓቕሚ ኣለዎ ወያነ? እንታይ ከ ስልጣን ኣለዎ ብሰዓት እዚ? ኣብይ ኣሕመድን ኢሳያስን እዮም ወዲኦም። ኢሳያስ ናይ መን መርሓ ሃገር? ንሶም ከማን ሰብ ኢሎም ዝዛረቡ ዘለዉ፣ ብውልቆም ኣብ ገገዝኦም ኮይኖም ከማን ብዛዕባ ሃገር ከመሓድሩ ዝዛረቡ ዘለዉ፣ ለይቲ ለይቲ ሙሉእ ለይቲ ክግዕር ዝሓድር ዘለዉ፣ እሱ ጉዳይ ኣብቲ ሃገር ዝሰርሕ ዘሎ። ኢሳያስ ፕረዚደንት ሃገር ኤርትራ ሙሉእ ውክልናን ስልጣንን ዘለዎ ናይ ህዝብን ሃገርን ኤርትራ። ድሌቱ ክእዝዝ፣ ድሌቱ ክገብር መሰልን ሓላፍነትን ኣሎ። ብካቢነ ሚኒስተር ተመሪጹ ስልጣን ዝተዋህቦ ኸኣ ደምን ዓጽምን ከፊሉ ኸኣ ኣብቲ ስልጣን ክበቅዕ ዝገበሮ እዩ። ብብልሒ እምበር ብስርቂ ኣይኮነን፣ ብለቕመጽመጽ ኣይኮነን ግን ስልጣን ተዋሂቡ። ሃምበርገር ናይ ኣሜሪካ፣ ናይ ካናዳ፣ ናይ ሽወደን በሊዑ ኣይኮነን። ወይ ለቕመጽመጽ ናይ ኣዲስ ኣበባ ከይዱ ወይ ከኣ ናይ ማሕበር ለማኖ ትግራይ ግን ኣይኮነን ተዋሂቡ። ክነስምረሉ ዘለና፣ ክንፈልጦ ዘለና፣ ከምኦም ኣይኮነን። ሃገር ክሒዱ ኣይኮነን ስልጣን ተዋሂቡ። ሃገር ሸይጡ ኣይኮነን ስልጣኑ ጨቢጡ። ዘፍቅራ ህይወቱ ክሒዱ ፍቅሪ ህዝብን ሃገርን ስለ ዝሓዘ ከርተት ዝበለ ዕድመ ንእስነቱ ምጽዋት እውን ግዜ ዘየርከበሉ። ኢሳያስ እንድሕር ክትብል ኮንካ ምስ ኢሳያስ ክትወዳደር፣ ምስ ኢሳያስ ክትወዳደር ኣብቲ ግንባር ዘሎ ከማን እሱ ጥራሕ ክወዳደር ትኽእል ምስኡ። ሰላም ምስ መጸ ምስ ኣብይ ኣሕመድ፣ ኣብይ ኣሕመድ ሙሉእ መሰልን ስልጣንን ሓላፍነትን ናይ ኢትዮጵያ ቀዳማይ ሚኒስትር ናይ ኢትዮጵያ ምልእቲ። ኢትዮጵያ ከም ሃገር ኢትዮጵያ ትበሃል፣ ከም ክልል ዋላ ሚልዮን ሃለዋ ኣየገድሰና። መንግስቲ ኢትዮጵያ ዝበሃል ግን ትማሊ ወያነ መንግስቲ ኢትዮጵያ እንድሕር ዝበሃል ነይሩ፣ ኣብይ ኣሕመድ ስለምንታይ መንግስቲ ኢትዮጵያ ክበሃል ዘይተደልየ ሕጂ? ስለምንታይ ኮለል ተባሂሉ መንግስቲ ክልል ትግራይ ተባሂሉ? ናይ ምንታይ መንግስቲ ክልል ትግራይ? ባዕልኻ ዶ መንግስቲ እወጅ? ገንዘብ ስለ ዘለና ኣነ ሓደ ሃብታም ኢለ ሓደ ኣብ ሰሃራ ሓደ ሽፍታ መንግስቲ ኢሉ እውጅ ሽፍታ እዩ። ናይ ሕገ መንግስቲ ኣየማልአን። ሰብ እንዳቐተለ፣ ሰብ እናሓረደ፣ ሰብ እንዳዘመተ፣ ሰብ እንዳሰረቐ፣ ህዝቢ ንብረት እንዳሸጠ፣ መሬት እንዳሸጠ፣ ከምኡ ጌርካ እዚ ሽፍታ እዩ። ንሽፍትነቱ ወግዓዊ ኣልቢሱ እንተትወሃቦ ብሕጊ ዓለም እውን እኮ ጽቡቕ። ስለዚ ንሕና ዝተዓረቕናሉ፣ ዝተባኣስናሉ ምስ መንግስቲ ኢትዮጵያ፣ ዝተዓረቕናሉ ኸኣ ምስ መንግስቲ ኢትዮጵያ። እዚ ሰላም እዚ ምስ መጸ ግን ነዚ ሰላም እዚ ንምዝራግ ቀዳሞት ተረከብቲ ኸኣ እዞም ሓለይቲ ናይ ሰላም ኢሎም ዝግስግሱ ነበሩ። እዚኦም ዘርኢ ፍረ ወይ ሓሶት ወያነ። ትማሊ ዝዛረብዎ ዝነበሩ ሰላም፣ ሕጂ ኸኣ ኣንጻር ሰላም። እዚ ሰላም እዚ ሰላም ኣይኮነን። እንታይ ይመስል ሰላም ደልዮም? ንሳቶም ኣብዛ ዓለም እዚ ዘለዉ ተላኻኺምካ ምጥፋእ ጥራይ እዩ። ሰላም መጺኡ ኣይግድሶም፣ ሰላም ሃሎ ኣይግድሶም። እሶም ስልጣኖም ዕድሚኦም ስጋዕ ዘለዉ ፍረ ወያነ ሓሶት እንዳዘርኡ ጥራይ እዮም ክኸዱ ዝደልዩ። ካልእ ዝቕይርዎ ነገር የለን። እዚኦም ዋላ ኣብ ኤርትራ ብምሉእ ቢሻ ንህዝቢ ኤርትራ በብሓደ ሰንኬሎ ወርቂ እንተትዕደል፣ ኖ፣ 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 እዚ ወርቂ እዚ ክቕመጥ ነይርዎ ነታ ሃገር ንመጻኢ ወለዶ ብለካ ካልእ እዮም ዝፍልስፍና። እዚ ሕጂ ጠቕላላ እንታይ እዩ? ኣጥፊእኻ ምጥፋእ ዝበሃል ናይ ሰላምን ደይ ሰላምን ናይ ኩናትን ዘይኩናትን ኣብኡ ደንት ዝበሃል የብሎም። ዋላ ሓሳብ ዝበሃል እውን የብሎም። እዚኦም ከዓ እዞም ንሪኦም ዘለና ፍረ ሓሶት ወያነ ማለት እዩ። ሰላም እንተዝኸውን ካልእ ሰላም እውን እንተዛረብና እውን ፅቡቕ እዩ። ጥራይ ኣፎም ሰላም እዮም ዝብሉ፣ ሰላም ዝበሃል እውን የለን። ሰላም እንታይ ምዃኑ ትርጉሙ እንተዝፈልጥዎም እቲ ዝበለፀ ነይሩ ማለት እዩ። ንኣብነት እዚኦም ንሪኦም ዘለና ማለት እዩ፣ ኣነ ክስቶ እየ፣ ኣነ ክስቶ እየ ዝብል ኣብዚ ዝገብርዎ ምትእኽኻብ ኣሎ። ማሕበራት ኣለዉ፣ ማሕበራት ኣንፃር ኤርትራ ማለት እዩ። ሁማን ትራፊክን መሳርሕቲ ኣለዎም። ከም ኣብ በዓል ኣባ ሙሴ ቫቲካን ማለት እዩ። እዚኦም ናይ ሁማን ትራፊክን መሳርሕቶም እዮም። ካብ ፀዓዱ እንተሪእና ከዓ በዓል ማርቲን ፕላውድ ኣለዉ፣ በዓል ሱዛን ራይስ ኣለዋ፣ በዓል ሽሉ ኣለዋ። እዚአን እንታይ እየን? ተጣበቕቲ ሰብኣዊ መሰል። ሰማይ ዝሃገርኩም ካብ 1961 እንተንቆፅር ካልእ ንግደፎ፣ ኣብ ኤርትራ ዝግበር ናፓል እናተጠበሰ ህዝቢ ኤርትራ እስኪ ኢድ ኣውፅያ እንታይ ዝገበረ ህዝቢ እዩ ዝበለት ኣላ? ስጋብ 91 90 ትማሊ ቅብፀት ብናፓል ክድብደብ ከሎ ባፅዕ ህዝብና ሓዊ ክቃፀል ከሎ ሓደ ሰብ መፂኡ ቁስሊ ዝሓከመ ኣሎ ካብዚኦም ንሪኦም ዘለና? መን እዩ እስኪ ንኤርትራ ከድሕን ሰብኣዊ መሰል ዝኾነላ? በዓል ማርቲን ፕላውድ ኣበይ እዮም ነይሮም ሕጂ? ንኤርትራ ሕጂ ድሓሊላ ድሎ? ኤርትራ በያ ነይራ ቀደም? ኣብ ስቃይ፣ ኣብ መግዛእቲ፣ ህዝባ ብታንኪ ርገፅ፣ ኣብ መስጊድ፣ ኣብ ቤተ ክርስቲያን፣ ኣብ ደብርታት፣ ኣብ ገዝኦም ብታንኪ ርገፅ ነይሩ ህዝቢ ኤርትራ። መን ተሓላቂ ሰብኣዊ መሰል ኣብ ኤርትራ መፅያ ህዝቢ ኤርትራ ርገፅ ኣላ ኢላ ዝተዛረበ? መን ተሓላቂ ሰብኣዊ መሰል መፅያ ኣብ መስጊድን ቤተ ክርስቲያናትን ርገፅ ኣሎ ህዝቢ ኤርትራ እንታይ ዝገበረ እዩ ዝበለት? ሕጂ ስለምንታይ እዚኦም ተጣበቕቲ ኮይኖም? ታወት እዮም እዚኦም። ምስዚኦም ሓቢርካ ኣነ ንኤርትራ የፍቅራ እየ እንተበልካ፣ ንኤርትራ ሓልየላ እየ እንተበልካስ በየናይ ዓንቀፅ? ብኸመይ ኢኻ ኤርትራዊ ከ ክትኸውን? ታወት እዮም ከዚኦም። ንዓኻ ፈልጡኻ ኣበይ ነይሮም ዳ? ፈልጡኻ ነይሮም ተትኾኑ። ትማሊ ትማሊ ኣብ በዓል ዓዲ ማእለል ህዝብና ብናፓል ክጥበስ ከሎ ኣበይ ዳ ነይሮም? ኣስመራ ክድብደብ ከሎ ኣበይ ዳ ነይሮም? ኣብ ሲቪል ኮይና ንብል ዘለና፣ ወታደራዊ ኮይና ተዛረብና ንስጋዕ። ኣበይ እዮም ነይሮም እዚኣቶም ዳ? መን እዮም ተሓለቕቲ ዝመስሉ? ንሱዳን፣ ንኢትዮጵያ፣ ንጅቡቲ ንኸይድ ኣለና ዝብላ ብዓሽሉ ምሉ። ታወት እዮም። ምስዚኦም ከ እዮም መሳርሕቲ። ንሕና ግን መን ኢና ንፈልጥ ኢና ቅድም? ምናልባት እዚኦም ኣይፈልጡናን እዮም፣ ንኤርትራውን ኣይፈልጥዋን እዮም ዝብሎ ደብለን ብዙሕ ነገር ኣሎ። ኤርትራዊ በዚኦም ድዩ ሰብኣዊ መሰሉ ዘኽብር? ኤርትራዊ በዚኦም ድዩ ሰብኣዊ መሰለቱ ዘኽብርን ወይ ከዓ ንዘለኣለም ዝዕቅብን? ቤን መን እዩ ኤርትራዊ ኸ ንፈልጦ ዲና? እንታዋይ እቲ ኤርትራዊ ዝበሃል? እንታዋይ እቲ ኤርትራዊ ዝበሃል? ካብ መዓስ ኢና በዚኦም ድሒንና? ካብ መዓስ ኢና ኸ በዚኦም ከቢርና? ካብ መዓስ ኢና ኸ በዚኦም ክንድሕን ኢልና ተማህሊልና? እንተ ንምህለል ንምንታይ 100,000 ከፊልና? እንተ ንምህለል ንምንታይ 60,000 ስንኩላን ከፊልና? እንተ ንምህለል ስለምንታይ 30 ዓመት ኣብ በረኻ ሰፊርና? መን ኢና ንሕና ኸ? እምበኣር ንሕና መን ምዃኑ ኤርትራዊ ዝፈልጦ እምበር ዘይፈልጦ ኣሎ ይብልን እያ። በዓል UN መን እዮም? እንታወይት እያ እዚኣ ዩናይትድ ኔሽን ትበሃል? እንታወይት እዮም? እንታወይት እዮም እዚኦም? ኣበይ እዮም ነይሮም? በየናይ ኮቦርታ ዝደሓነ ህዝብና ኣሎ? በየናይ ስቃጥላ ዝደሓነ ናቶም ኣሎ? ኣየናይ ቴንዳ መዕቆቢ ዝረኸበ እዩ ካብዚኣቶም ኣሎ? እንታይ እዩ ከስርሖም? ኣብዚኦም ኣምሊካ ምስዚኦም ኮንካ ንሃገር ኤርትራ ሓልየልኪ እየ እንተበልካያስ በየናይ ዓንቀፅ? ታወት እዮም እዚኣቶም ግን። እዞም ፍረ ወያነ ዝኾኑ፣ እዞም ዕሱባት ንብሎም ዘለና፣ እዞም ብደምን ህዝብን ዓፅምን ኤርትራ ዝፃወቱ ዘለዉ ሓለይቲ ኤርትራ ህዝቢ ዝመስሉ፣ ብስም ኤርትራዊ መልሓሶም ዝምድሩ ዘለዉ ንኤርትራ ዘይፈልጥዋ፣ እንተፈለጥዋ ኸዓ ኣንፃር ረብሐኦም ዝቃለሱ፣ ኣቦኻን ኣዴኻን ቀቲልካ ዝመፅእ ሰላም ኣሎ? ሓብትኻን ሓትነኻን ቀቲልካ ዝመፅእ ሰላም ኣሎ ድዩ? ሓውኻን ኣቦኻን ኣውፂኻ ካብቲ ሃገር ዝመፅእ ሰላም ኣሎ ድዩ? የለን። ምስዚኦም ዝሓብር እንታወት እዮም እዚኦም? መን እዮም ከዚኣቶም? ምስዚኦም ዝሰርሕ መን እዩ? ምስዚኦም ተሓባቢሮም ምስጢር ሃገር ኣሎን ዘየለን ዝፍክሩ ንግሆን ምሸትን ቀሺ ይኹን ዋላ ኖርማል ሰብ መን እዩ? ምናልባት ቀደም ዘገረህዎ ህዝቢ ኤርትራ ክኣኽሎ ኸውን። ሕጂ ግን ህዝቢ ኤርትራ ዳግማይ ክጋገ ኣሎ ወይ ክጋገ ክእል እዩ ድብል ሰብ እንተለና ንጋገ ጥራሕ ኢና ዘለና። ንሕና ንገዛእ ርእስና ኣብዚ ደለናዮ ዕድመ ማለት እዩ። ኤርትራ ክትበሃል ከላ ብደምን ኣዕጽምትን ደቃ ሓንትን ንሓዋርትን ዘውዲ ናጽነታ ዝደፍአት ሃገር ኤርትራ ተኾይና ኤርትራ ጥራሕ። ብዘይ ሎቕመጽመጽን ለመናን ቁዘመን ንጸላእታ ኣብራኾም ሓምሺሻ፣ ሓሞቶም ኣፍሲሳ፣ ዘውዲ ናጽነታ ዓጽማን ደማን ከፊላ ዘምጸት ኤርትራዊት ኣደ ወይ ኤርትራዊት ሃገር እያ። እንታይ ክገብሩለይ እንዳዮም እዚኣቶም? እዚኣ እያ እታ ኤርትራ ትበሃል። ብኸምዚ ዝመጸት ኤርትራ ንመን ኢኻ ወሽለኽለኽ ትብለሎ? ኣብ ምዕራባውያን መጺኻ ንመን ኢኻ ትሰግደሉ? ኣብ ጽንኩር ኩነታት ዘይሰገደ፣ ኣብ ጽንኩር ኩነታት ዘይለመነ፣ ንናጽነት ለሚኑ ዩናይትድ ኔሽን ዝሃበቶ ኣሎ ወይ ቀይሕ መስቀል ውድብ ሕቡራት ሃገራት ዝሃበቶ ኣሎ ወይ ኣምነስቲ ኢንተርናሽናል ደንገሰቶም ሰላም ኣሎ ድዩ ኤርትራ? ኤርትራ ሰላማ ኩሉ ግዜ ዓጽምን ደምን ብሉጻን ሕሩያን ደቃ ከፊላ ዘውዲ ናጽነታ ዘውሓሰት እያ፣ ልእላውነታ ዘውሓሰት እያ። ዓጽምን ረሃጽን ደምን ከፊላ ሃገር ትሃንጽ ዘላ ሃገር እያ። እዚኦም መንግስቲ ወይ እዞም ህዝቢ እዚኦም ምስ መን እዮም ክወዳደሩ? ምስ ውድብ ሕቡራት ሃገራት ዶ፣ ዩናይትድ ኔሽን ዶ፣ ሽላ ዶ፣ ሚላ ዶ፣ ዋላ ማርቲን ፕላውት ዶ? ኖ። ምስዚኦም ዝሓብሩ ንኤሪትራ ኣይንታያን እዮም። ኣይፈልጥዋን እዮም። ዋላ እንተፈለጥዋ ከዓ ሓንቲ ሕልሞም እንታይ? ተላኻኺምካ ምጥፋእ። እዚ ከዓ ዘርኢ ናይ መን እዩ? ዘርኢ ፍረ ሓሶት ናይ ወያነ እዩ። እዚ ኣብ መጨረሻ ዕላምኡ ሃሪሙ ዘይሃረመ፣ እቲ ዘርኢ ፈርዩ ዘይፈረየን ንድሕሪት ንሪኦ ማለት እዩ። ምናልባት ኣብቲ ገለገለ ኩሉ ግዜ ንሕና ክነቕልበሉ ዘለና እቲ ዘርኢ ናይ ወያነ ኣብ ነንሕድሕድካ ምበኣስ እውን ንገዛእ ርእሱ ኣሎ ሓደ ክስማዕን ክረአን ክህሉን ክድገምን ዘይግብኦ ዘይሃገራውነታዊ ዘይሓላፍነታዊ ኣብ ነንሕድሕድ ዘሎ ባእሲ እዩ። እዚ እውን ፍረ ናይ ወያነ። ንኣብነት ኣብ እስራኤል ዝግበር ዘሎ ኩሎም ደቂ ሓንቲ ሰበይቲ፣ ኩሎም ደቂ ሓደ ኣቦ እዮም። ኩሎም ከዓ ኣብ ሃገራውነቶም ብግንባሮም ዘሮም እዮም። ዘይሓላፍነታውን ዘይኤርትራውነታውን ግን ኣብ ውሽጦም ኣትዮም ነንሕድሕዲኦም ብኻራ ደቂ ሓንቲ ሰበይቲ ዘቃትሉ ዘለዉ እዮም። ደቂ ሓንቲ ሰበይቲ ዘተሃራርሙ ዘለዉ ሰባት እዮም። እዚ እውን ካብቲ ገለ ፍረ ሓሶት ናይ ወያነ እዩ። ደቂ ሓደ ልቢ ይበሃሉ፣ ደቂ ፍኖተ ሰማእታት ይበሃሉ። እዚኦም ንመን እዮም? ትማሊ ትማሊ ኣብ ሓደ ኮይኖም ሰሚሮም ህዝቦምን ሃገሮምን ዘውሓሱ፣ ኣብ ጎኒ ህዝቦምን መንግስቶምን ዝኾኑ፣ ሕጂ እንተሪኢኹሞ ተታፋኒንካ ነንሕድሕድካ ምትህርራም ክስማዕ ክረአ ክድገም እውን ኣይግባእን እዩ። ኣብ 21 ክፍለ ዘመን ብፍላይ ካበይ መፂኡ ጠንቂ መበገሲ እንተሪእና ግን ካብ ዓብዪ ይኹን ካብ ንእሽተይ፣ ካብ ውሽጢ ይኹን ካብ ደገ ንብሎ ዘለና ዘይሓላፍነታውያን ሰባት ከምዚኦም ግን ኣብ ማእኸሎም ዝኣተዉ ፍረ ዘርኢ ናይ ወያነ እዩ። ግን እዚ ክህሉ ኣሎ የብሉን፣ ክስማዕ ኣለዎ የብሉን። ጠቕላላ ከማን ድሕሪ ኤርትራዊት ኣደ ክሰምዖ እውን የብላን። መን ኢኸ መድሃኒት ዝፍውሶ? ባዕልና። ኣነ ክስቶ ዓብዩ፣ ኣነ ክስቶ ሓላፊ፣ ኣነ ክስቶ ስራሕ፣ ኖ። እስኻ ባዕልኻ ሓላፊ፣ ንስኻ ባዕልኻ ኣምባሳደር፣ ንስኺ ባዕልኺ ቆንስል፣ ንስኺ ባዕልኻ ኣምባሳደር። ኣብ ውሽጥና ዝተፈጥረ ባእሲ ዋናታቱ ንሕና ኢና። ካበይ መፂኡ ምፍላጡ ዘፀግመና ኣይኮነን። ብኸመይ ነዝሕሎ ከዓ ንምዝሓል ዘፀግመና ኣይኮነን። ሓው ንሓው እኮ ትማሊ ብጥይት ተቐላሊባ እኮ። ምትእትታው ናይ ባዕዳውያን እኮ ኣይኮነን ድዩ? ሕጂ ኸ ምትእትታው ናይ ባዕዳውያን ብኻራ ኣተሃራርመና፣ ብጥርሙዝ ኣተሃራርመና። መድሃኒቱ ኸ እንታይ እዩ? ንሕና ዓቕሚ ኣዳም ዝበጻሕና ዝበጻሕኽን መድሃኒቱ ባዕልና ኢና ሒዝናዮ ዘለና። ንዝተጋገየ ትእርሞ እምበር ብጥርሙዝ ኣይትሃርሞን ኢኻ። ንዝጠረፈካ ትጸርፎ እምበር ወስ ኣይትብለሉን ኢኻ። ንዝዓረቐ ትኸድኖ እምበር ክዳኑ ነቲ ዕሩቕ ኣይትወስደሉን ኢኻ። ዕሩቕ ሓንጎል እንድሕር ኣለዎ ምስቲ ዕሩቕ ሓንጎልካ ኣይትጎይን ኢኻ። ንዝደኸመ ንሕግዝ እምበር ንዝደኸመ ኣይንረግጽን ኢና። ባህልና ኸ ኣይኮነን። ድኹም ኣተሓሳስባ ዘለዎ ንስኻ ሓይልን ስንቅን ሃቦ። ነዚ ከምዚ ዓይነት ዝፍጠር ዘሎ ኣብ ነንሕድሕድና ገለ ኣብነት ካብቲ ናይ እስራኤል ዝብል ዘለኹ እየ እምበር፣ ዋላ ኣብ ውሽጥና እውን ኣብዚ ሓዘን እንድሕር ኮይዱ በበይንኻ በበውራጃኻ ኮፍ ኣሎ። ሰብ እንድሕር ሞይቱ ሬሳ ነናይ ኣውራጃኻ ገንዘብ ምውፃእ ኣሎ። እዚ እውን ካበይ ይመፅእ? የድልየና ድዩ ኸዚ? እዚ ንገዛ ርእሱ ኣብ ኣተሓሳስባና እዩ ዘሎ እቲ ሕማም። ነዚ ሕማም እዚ ብፈወስቱ ባዕልና ኢና ደጓትር ናቱ፣ ባዕልና ኢና ቀለስቱ ናቱ። ካበይ መፅእ እቲ ሕማም ብዘይገድስ፣ ካበይ ከም ዝመፀ ንፈልጥ ኢና። ፈወስቱ ደጓትር ግን ንሕና ኢና፣ ሰራሕቲ መድሃኒት ንሕና ኢና። ኤርትራዊ ኣብዚ ሰዓት እዚ በዚኦም ንሪኦም ዘለና ፍረ ሓሶት ዝኾኑ ናይ ወያነ ኣብ መንጎና ኣትዩ ዝፍጠር ዘሎ ዕግርግር፣ ዝፍጠር ዘሎ ባእሲ ዋናታቱ ንሕና፣ ተሓተትቲ ኸዓ ንሕና፣ ዓቕሚ ኣዳም ዝበፃሕና ኢና። ካብ ኩላ ንዝደኸመ ሓግዞ፣ ኣተሓሳስቡ ድኽም ዝበለ ኣጆኻ በሎ፣ ፀሪፍካ ፅረፎ፣ ወስ ኣይትበለሉ ኢድካ፣ ጥርሙዝ ጌርካ ኣይትህረሞ፣ ኣይትቕተሎ፣ ብኻራ ጌርካ ኣይትሕረዶ፣ ሓውኻ ኣይሕረድን እዩ። መፍቶ መን ክትከውን? መፍቶ ነዚኦም ንሪኦም ዘለና ሓለይቲ ድዮም እዚኦም ንኤርትራ ዝጉዕርላ ዘለዉ? እንታይ ፈልጥዋ ንኤርትራ? ዊስኪ እንዳሰተኻ ንኤርትራ ይሓልየላን። ሓላይ ኤርትራ ኣብቲ ግንባር ኣሎ፣ ሓላይ ኤርትራ ኣብቲ ዲጋ ኣሎ። ወላ ንሕና እንተፍቀርናያ ከማን ከምኦም ኣይትብፅሓናን እያ። ሕልፊ ሕሉፋት እዮም ንሳቶም ዋጋን ህይወትን ዝኸፍሉላ ዘለዉ። ንሕና ከም ህዝቢ ግን ኣብዚ ሓድነትና ክነትርር እንድሕር ኮይንና ሓያል ስነ ኣእምሮኣዊ ኣቋማ ነፍሲ ወከፍ ኤርትራዊ ክዓጥቕ ኣለዎ። ሓያል ስነ ኣእምሮኣዊ ኣቋማኻ ኣማፃ ፀላኢኻ ምፍላጥ እዩ። መን እዩ ፈታዊኻ ምፍላጥ እዩ። ኣብ ውሽጥኻ ዝፍጠር ዘለኻ ካበይ ከም ዝመፀ መከላኸሊ ምግባር እዩ። እዚ ኸዓ ብንቕሓት ምምካት እዩ። ንቕሓት ግን ኣብ ገዛ ጥራይ ኣይኮንካን ትጉዕረሉ። ንቕሓት ግን ስቕ ኢልካ ኣብ ሜድያ ጥራይ ኣይኮንካን ትጉዕረሉ። ኣይኮነን። እቲ ዘመን ትርር ዝበለ ዘመን። ለኪምካ ምጥፋእ ስለ ዘሎ፣ ተለኻኺምካ ምጥፋእ ስለ ዘሎ፣ እዚ ኸዓ ኩሉ ግዜ ካበይ ዝመፅእ? ካብዚኦም ንሪኦም ዘለና ፍረ ወያነ። ተለኻኺምካ ምጥፋእ እዩ። እቶም ኣብ ኤርትራ ክኣትዉ ዘይክእሉ እንታይ ይገብሩ? ፓብሊክ ሰዱልና ማለት እዩ። ኣብ መንጎና ባእሲ፣ ኣብ መንጎና ኣውራጃ፣ ኣብ መንጎና ነንሕድሕድና ምንዓቕ፣ ኣብ መንጎና ነንሕድሕድና ምትፍናው። ኤርትራዊ ንኤርትራዊ ክንዕቆ ዓቕሚ የብሉን። ብፍላይ ካብ ሃገረ ኤርትራ ክሒዱ ዝወፀ ክበኣስ የብሉን። ኩላህና ከዳዓት፣ ኩላህና ጠላማት፣ ሕድሪ ሰማእታት ጠለምና ኢና። ሕራይ ወፂና እዎ ሃገርን ህዝብን ንህነፅ። ንስራሕ መምፂእና ስራሕ እዩ። ሰሪሕና ስድራና ንቐይር፣ ሰሪሕና ሃገርና ንቐይር፣ ሰሪሕና ነብስና ንቐይር። ክዋ ሓለፈ ተረፈ ኣብ ስደት መፂኻ ብኻራን ብበትሪ ምትህራም እንታይ እዩ? እዚ ሓደ ካብቲ ፍረ ንብሎ ዘለና ፍረ ናይ ወያነ። እዚ ፍረ እዚ ከይፈሪ ግን ዋናታቱ ንሕና ኢና ነምክኖ። ሓው ንሓው ክከባበር እዩ ዘሎ። ኤርትራዊ ንኤርትራዊ ክፋቐር እዩ ዘሎ። ንምንታይ ኢና እሞ ንሕና ደቂ መን ክንብል ደኣ? ደቂ ታሪኽ እኮ ኢና። ትሽዓተ ብሄር እኮ ብሓደ ግንባር እዩ ሰፊሩ። ትሽዓተ ብሄር እኮ ኣብ ሓደ ቁራዕ እዩ በሲሉ መፂኡ። ብብሄር ዘይተፈላለና፣ ብሃይማኖት ዘይተፈላለናስ ሕጂ ብገዛይ ገዛኻ ክንፈላለ፣ ብስመይ ስምካ ክንፈላለ ነውሪ እዩ። ክስማዕን ክረአን ክድገምን ዘይብሉ እዩ። ናይ ነፍሲ ወከፍ ኤርትራዊ ሓላፍነትካ እዩ። ናተይ ኣይኮነ፣ ናቲ ሓደ ኣይኮነ፣ ናይ ኩላህና፣ ናይ ጓልና፣ ናይ ወድና፣ ናይ ዓብና፣ ናይ ንእሽተይና። ዓቢ ከም ዓቢ፣ ንእሽተይ ከም ንእሽተይ፣ ከከም ዓቕምና ነዛ ሃገር እዚኣ በየን መፅያ፣ ደቂ መን ኢና ንሕና ክንገብሮ ዝግባኣና፣ ደድሕሪኦም ክንጎይ፣ እሶም እኮ ሞይቶም እዮም። ሓደ HIV ዝተበከለ እንዳለከመ ዝኸይድሉ ዘመን ኮይና በፂሕና ዘለና ኣብ ኢትዮጵያ። ንህዝቢ ኤርትራ ብHIV ዝብክልዎም ዘለዉ እኮ እዮም። ንህዝቢ ኤርትራ ንምፅናት ብHIV ወራር ደበገሱ ክንደይ ዓመት ዝሰርሕሉ እኮ እዮም፣ እዞም ተጋሩ እኮ እዮም። ንህዝቢ ኤርትራ ሓው ንሓው ምትፍናን ዝሰርሕሉ እኮ እዮም። ነዚ ምፍዋስ ንስእል ባዕልና ኢና ደጓትር። ዝኾነ ኤርትራዊ ንኤርትራዊ ወስ ክብለሉ ኣይግባእን። ተተጋግዩ ተጋጊኻ ብሎ፣ ተፀሪፍካ ፀሪፍካ ኢኻ። ንምንታይ ትሃርሞ? ንምንታይ ትቐትሎ? ንምንታይ ትሓርዶ? ንምንታይ ትፈግኦ? ነውሪ። እዛ ዓዲ መልሓሶም ክንዲ ዝኸውን መልሓሶም ወስ ግን ኣይብሉን እዮም። ሰቲኻ ተሓጎስ፣ ሰቲኻ ኣይትበኣስን ኢኻ። ሰቲኻ ሰሓቕ፣ ተዘናጋዕ፣ ሰሪሕኻ ገንዘብ ሓዝ። ሓውኻ ንሓውኻ ክትቀትለሉ ክትበኣሰሉ ኣይኮነን ስራሕ። ስደት ንገዛእ ርእሱ ሓደ ዓቢ ዩኒቨርሲቲ መምህር እዩ። ሓው ንሓው ዝከባበረሉ፣ ሓው ንሓው ዝፈቃቀረሉ እምበር ኣበይና ተራኺብና ኣበይና እዚ ኩሉ ንገብሮ ዘለና? ስለዚ እዚ እውን ሓደ ካብቲ ፍረ ናይዚኦም ንሪኦም ዘለና እዩ። ካልኣይ፣ ከስምረሉን ክሕልፎ ዝደለኹን መልእኽቲ ከኣ ኣሎ። ንወለዲ፣ ንውሉዳት፣ ናብ ኢትዮጵያ ትኸዱ ዘለኹም ዜጋታት፣ ናብ ኢትዮጵያ ትኸዳ ዘለኹም ዜጋታት፣ ናብ ኢትዮጵያ ትሰዱ ዘለኹም ስድራ ቤታት፣ ናብ ኢትዮጵያ ሕለፉ ትብልዎም ዘለኹም ደቅኹም፣ ደቂ ደቅኹም፣ ቀዳማይ ዘይትፈልጥዎ ኣይኮንኩምን፣ ዘይትፈልጥዎ ተኾንኩም ከዓ ሎሚ ገለ ካብ ዓቕምታት ናተይ ተመክሮ ፈይ ከብለልኩም እዩ። ኣብ ኢትዮጵያ ሒዞሞ ዘለዉ ትልሚ ንዓና ተጋሩ ብፍላይ ኣዲኦም ወርቂ መንጢሎም ደቂ 70 ክጋሰሱ፣ መሰል ደቂ ኣንስትዮ ተሓሎ፣ ምግሃስ ደቂ ኣንስትዮ ተሓሎ እንዳበሉ ሰላማዊ ሰልፊ ዝገብሩሉ ዘለዉ ኣብ 21 ክፍለ ዘመን ንኤሪትራ ክንሕፍዋ ኢልኩም ትሓስቡ? ትሕቲ ዕድመ ዕመፃ፣ ዓመፅ ጥራይ ግን ኣይኮነን። ንኤርትራዊ ንምፅናት ብHIV ቫይረስ ምብካል። ዓመፅ ጥራይ ግን ከይመስለኩም፣ ጓልኩም ወድኹም ዝፀበቐት ጓል ትግራወይቲ መፅያቶ ንሓደ፣ እዚ ንጥፍኣት እያ ትመፅኦ ዘላ። ክትፈልጥዎ ዘለኩም ስድራ ቤታት ደቅኹም ብፍላይ ንስኹም ንለውጢ ኢልኩም ትሰዱ፣ ንለውስኹም ግን ንደቅኹም ንምፅናት ኢልካ ምስዳድ ኣሎ ንኢትዮጵያ። ንምፅናት ኢልካ እዩ። እዚ እውን ደይ መደይ ኢላ ወያነ ካብ ነዊሕ ግዜ ዝሰርሐትሉ፣ ሕጂ እውን ገና ኣብ ተግባር ተውዕሎ ዘላ እዩ። ደቂ ኣብኡ ከይደን ከምዚ ገይረን ዓዊለን ሸርዊጠን። ተስፋ ዝቆረፀ ሰብ ኣብ ዕውልና ምንዝርና ዘይኮነ ተሓኒቑ መውት እዩ። መሰረቱ ንኢትዮጵያ እንድሕር ትሰዶ ኣለኻ ውላድካ ወይ ጓልካ ወድኻ፣ እዚ HIV ቫይረስ ከሪር። ጓል ኹን ወዲ ኹን ናቶም ስልቲ ኣለዎም። እንዳ ባር ከፊተን እንዳ ገለ ከፊተን፣ እዚ ስራሕ እዩ። እንዳ ባር ምኽፋት ግን ኣይኮነን እቲ ሕቶ ድሎ። እቲ ሕቶ እዚኦም ኩሎም ከመይ ጌርና ንብክሎም ኢሎም ወያነ ብዕማኾ ገነት ኣምሲሎም ኣብ ልዕሌና ዝገብርዎ ደይ መደይ ኢሎም ዓው ኢሎም ዝዛረብሉ ዘለዉ ግዜ። ዓው ኢሎም ብወግዒ ንህዝቢ ኤርትራ ምፅናት ተኮይኑ ካብዞም ኣብ ዓድና ዝመፁ ክንጅምር ኣለና እዩ። እዚ ትልሚ ናይ ወያነ ዝኾነ ኤርትራዊ ክፈልጦ ኣለዎ። ኣብ ሓቀኛ እየ ዝዛረበኩም ዘለኹ፣ ግን ንይምሰል ኢለ ኣነ ወይ ንፀለመ ኢለ ኣይኮንኩን። ዋላ ነዚኦም ውሕውሕ ድብል ዘለዉ በዓል ረዘነ ደብዓል ገለ ገለ መለ እዚኦም ዋላ ኩሎም እዚኦም ኣብ ኢትዮጵያ ዝኸደ ቅድም ፅብቕቲ ጓል ኢኻ ትቦ። ንሳኻ ኩሉ ነብሳ ሕማም ክትጅምር ተኾንካ ምጥፋእ ካብዚኦም እዩ። ዘይፈልጥዎ እዚኦም ከይመስለኩም ግን ምእንቲ ርእሱ ኣጥፊእኻ ምጥፋእ ስለ ዝተምሃሩ እዮም እምበር ኩሎም ኣብኡ ዝኸዱ ነናቶም ወሲዶም እዮም። ኣብ ኢትዮጵያ ዝነገደ ዝበፅሐ ኩሉ ናቱ ወሲዱ፣ ሓሳቡ ወሲዱ። ኣነ ዶክተር እየ በል፣ ኣነ ገለ እየ በል፣ ኣነ ገለ እየ በል፣ እታ ተመርፀት ጓል ሓንቲ ብገንዘቡ እንድሕር መርፂ ሓንቲ ብናፃ ኣላቶ ምስኡ። እግሩ ተሓፅቦ ተመሲላ ምስኡ ካላ ናፃ። ንስኻ ናይ ቫይረስ እያ። ተዓሚፀን ደቂ ኣንስትዮ፣ ተዓሚፆም ደቂ ተባዕትዮ ዝግበሩ እሞ እዚ ከዓ ክብለኩም ኣይክእልን። መፀውዒ እውን የብሉን። እዚ ከዓ ኩሉ እዚ ንግዝያዊ ኣይኮነን፣ ንጥፍኣት ንኤሪትራ ዝሓንፀፅዎ ስርዓት ማሕበር ለማኖ ትግራይ ኣብ ልዕሌና ዝተኣወጀ ንህዝቢ ኤርትራ ብኸመይ ጥራይ ተፅንቶ እዩ? ንህዝቢ ኤርትራ ብኸመይ ለኪምካዮ ትኸይድ? ንህዝቢ ኤርትራ ከመይ ጌርና ኢና ሒዝናዮ ለኪምናዮ ንኸይድ? እዚ ካብቲ ፍልስፍና ናይ ጥፉሽ ዝኾነ ናይ ማሕበር ለማኖ ትግራይ ዓዮም ልዮም፣ ሰሪሖም ልዮም፣ ዘይተጠቐሙሉ ከዓ ከይመስለኩም ገይሮም እዩ። ኣብ ኢትዮጵያ ወስጠልቀስ ዝበለ ኩላ ተሓፋስ ሒዝዋ እዩ ዝኸይድ ዘሎ። ሎሚ ኣለዉ ፅባሕ የለውን ትሪእዎ። እንታይ መስሉ፣ እቲ ሓደ ቀጢኑ፣ እቲ ሓደ ገለ ከምዚ ኮይኑ፣ እቲ ሓደ ከምዚ ኮይኑ። ኣብ ኢትዮጵያ ዝተሳገረ እዚ ኣይገድፎን። እዚ እውን ብደይ መደይ ኢልካ ዝተገብረ ወይ ዝተሰርሐን ዝስራሕ ዘሎ ንጥፍኣት ኤርትራውያን። ስለምንታይ ኢና ግን ክንከይድ ከለና ወይ ደቅና ክንሰድድ ከለና ናበይ ኢና ንሰድድ ዘለና? 90,000 ህዝብና ንብረቱ ሰጒጎም፣ ገንዘቡ ሰጒጎም ብፈንጂ ክሰዱ ደይሓፈሩስ፣ ሕጂ ተጋሩ ፈተውቲ ኮይኖም ተባሂሎምስ ንትግራይ ደቅኻ ትሰድድ? ዓባይ በጊዕስ ደቃ ሒዛ ትጠፍእ ምሸት ይብልዎ ኣቦታትና። ምሸት ፀሓይ ክዓርብ ከሎ እያ በጊዕ ትወፍር። ልቢ የብላን። ካብ እንስሳ በጊዕ እዩ። በጊዕ ኢልካ ከማን ጽረፍ እዩ። ልቢ የብሉ። ምሸት እዩ ዝወፍር። ንጥፍኣቱ ዝሓለመ ኸዓ ንትግራይ እዩ ዝወፍር። ሎሚ ተረኺቡ ጽባሕ ኣይተረኺቡ ዝበሃል ካብ ትግራይ ከይወፀ ነዚ ነገር እዚ ኣየምልጠሉን። ኣዴታቶም እዮም ዝዕምፁ ዘለዉ እኮ። ንኤርትራውያን ገድፎን ኢልኩም ትሓስቡ? እዚ ኸዓ ደይ መደይ ኢልካ ንህዝቢ ኤርትራ ንምጽናት ኣብዚ ጥራሕ ከይመስለኩም፣ ዋላ ንደገ ዋፊሮም ኣለዉ ንኤርትራ ንምጽናት ኢለን ተዋፈራ። ቅድሚ ሕጂ እውን ገሊጸ ነይረ፣ ቅድሚ ዓመት 2 ዓመት ንህዝቢ ኤርትራ ንምጽናት ኢለን በኪሎም ዝሰደድዎ። እዚ ብዝተኻእለ መጠን ከመይ ጌርና ንህዝቢ ኤርትራ ነጽንቶ፣ ከመይ ጌርና ንህዝቢ ኤርትራ ነዳኽሞ፣ እዚ ናይ ማለሊት ማሕበር ለማኖ ትግራይ እዩ። ቀዳማይ ኣብ ኣጀንዳኦም ዘስፈርዎ፣ ቀዳማይ ኣብ ኣጀንዳኦም ከዓ ዘጽደቕዎ እዩ። ግን ዜጋታት ናብኡ ክኸዱ ከለዉ፣ ዜጋታት ናብኡ ክጠፍኡ ከለዉ፣ በኺኻ ክትጸግቦ ከማን ኣይትኽእልን ኢኻ። ገለ ዘይፈልጡ ቆለውዕ ዘይፈልጣ ኣብኡ ጠፍኡ ኣሎ። መላመዲ ናቶም ማህፀን እንዳቆረፅካ ኣሎ። መላመዲ ናይቶም ኣብኡ ተምሃሮ ናይ ዶጓትር እንዳልካ፣ እቲ ምብካል ከኣ እሞ እዚ ኢልካ እውን ክቑጸር ኣይክእልን እዩ። እዚ ስቕ ኢለ ኣነ ንፍልስፍና ኢለ ኣይኮንኩን ወይ ንጽልኢ ኢለ ኣይኮንኩን ዝዛረብ። ቅድም ናበይ ኢኻ ትኸይድ ዘለኻ ፍለጥ። ናብ ዓዲ ኣትማን፣ ኣብ እንዳ ተመን እንዳኣተወ ብሰላም ዝወጽእ ከኣ የለን። ተመን ክነኽሶ እዩ፣ ሕንዚ ኣለዎ፣ እታ ሕንዚ ከኣ HIV ካሪየር ቫይረስ። ፍንጣጣ ጅግል እዚ ኢልኩም ቁጸርዎ፣ እዚ መቑጸሪ የብሉን። ንምንታይ ኢና ግን ናበይ ኢና ንኸይድ ዘለና? ናበይ ከ ደቅና ንሰድድ ኣለና ህዝቢ ኤርትራ? ኣእምሮ ኣለና ድዩ? ንሓስብ ዲና? ናብ ጸላኢኻ ዶ ጓልካ ትሰድድ ኢኻ? ናብ ጸላኢኻ ዶ ወድኻ ትሰድድ ኢኻ? ናብ ጸላኢኻ ዶ ኣዴኻ ትሰድድ ኢኻ? ናብ ጸላኢኻ ዶ ሓብትኻ ትሰድድ ኢኻ? ናብ ጸላኢኻ ዶ ሓውኻ ትሰድድ ኢኻ? እሶም ንዓና ንምጽናት እዮም ዝጎዩ ዘለዉ። በየን ብዝተኻእለ መጠን። ኩሎም እዚኦም ዝዓፍሩ ዘለዉ ቅድም ብኦም እዮም ጀሚሮም። ኣውሲዶሞም እዮም ከዓ ንኩላቶም። ዘይወሰድዎም ከይመስለኩም፣ ኣብዚ መግቢ ሃምበርገር እንዳበልዑ ሰብ ተመስሉ ኩሎም ወሲዶም እዮም። እዞም ዝጉዕሩ ዘለዉ። ነናታ ወሲዳ እያ መፅያ። ኣብ ለይቲ ክልተ ሰለስተ ትግራወይቲ ዘይረኸበ የለን። ኩለን ከዓ እንታይ ከም ዝሃብኦም ከዓ ነፍሲ ወከፍ ኤርትራዊ ይፈልጥ እዩ። እቶም ብፍላይ ኣብኣ በፂሖም ዝመፁ፣ እታ ቀዳመይቲ ደሞዞም እዛ ዓባይ ሕማም ሒዝካ ምኻድ እዩ። እዚ ምብካል እዚ ግን ዘርኢ ህዝቢ ኤርትራ ንምፅናት ተባሂሉስ፣ ሕጂ ከዓሲ ንኢትዮጵያ ሰጊራ ሰበይተይ፣ ንኢትዮጵያ ሰጊሩ ወደይ፣ ንኢትዮጵያ ከይዳ ጓለይ፣ ንኢትዮጵያ ከይዱ ወደይ ሓወይ። እንታይ ጌርካ ኢኻ ትምህሮ ነዚ ህዝቢ እዚ? ሰብ ክትሓርድ ኣለካ ኣብ ቅድሚኡ? ንትግራዋይ ከተፍልጦ ሰብ ክትሓርድ ኣለካ፣ ትግራዋይ ዝመስል ኢልካ? እዚ ነውሪ እዩ። ህዝቢ ኤርትራ ክትፈልጦ ዘለካ፣ ህዝቢ ኤርትራ ክትግንዘቦ ዘለካ፣ ናበይ ትኸይድ ኣለኻ ቅድም ምፍላጥ ኣድልየካ። ናበይ ኢና ንኸይድ ዘለና? እንዳ መን እዩ? እንዳ ፈተውትና? እንዳ ኣትማን ኢኻ ትኸይድ ዘለኻ። ተመን ነኺሱኻ ኣይምሕረካን። እዚኣ ፍተዋ ጽልኣያ፣ ብመልሓሱ ተመን ይቐትል፣ ብመልሓሱ ትግራዋይ ከኣ ድሌቱ ጥዑም መብጽዓ እንዳተዛረበ ንዓኻ ግን ይቐትለካ። እሶም ከኣ ኣብ ኤርትራዊ ንምጽናት ቀዳማይ ስትራተጂ ናይ ትግራይ እዩ። እዚ ወዓል ኣይትበሉ፣ ሕደር ኣይትበሉ፣ ኣብ ሓቀኛ 150 ካብ 100 ዝተሰነደ ታሪኽ እየ ዝብለኩም ዘለኹ። ዝተሰነደ። ኩሎም እዞም ድመላለሱ ናብኡ ኩሎም ወሲዶማ እዮም፣ ዓባያ ወሲዶማ እዮም። እዚ ቀዳማይ። ካልኣይ እንታይ ይኸድ ኣሎ ኣብ ኢትዮጵያ? ኣብ ኣዲስ ኣበባ ገዛ ክራይ ጌርካ ተንብሮ ንሓውካ፣ ኣብ ኤርትራ ደይ ተንብሮ ገዛ ክራይ ጌርካ? ኣብ ጋሽ ነይሩ ኣስመራ ግበሮ፣ ኣስመራ ነይሩ ባጽዕ ቀይረሉ። እንታይ ኢኻ ክትረክብ ኣብ ኢትዮጵያ? ኣብ ኣዲስ ኣበባ 10,000 ዶላር ትኸፍልሎም ወይ 500 ዶላር ትኸፍልሎም ንወርሒ። ንምንታይ? ኣብ ዓዲ ከሎ ደይ ትምውለሉ? ፈታዊኡ እንድሕር ኮንካ ንሓውኻ ንሓብትኻ ክፈለሉ። ኣብኡ ምስ ሰገሩ ወርሓዊ ትምውሉ ሰብ ስድራ ቤት ኣለኹም። ብፍላይ ኣብዚ ቀዳማይ ዓለም ዘለኹም ጸጉሪ ጥራይ ደቆሎ ርእስኹም። ኣብ ኤርትራ ከሎ ተዓሪፋ ደይሰደድኩምሎም ኣብ ኢትዮጵያ ምስ ገዓዙ ንግሆን ምሸትን ዶላር ትምውሉን ኣለኹም። ኣብ ኤርትራ እዩ ሓገዝ ዘድልዮ ሰብ። ዋላ ደርሆ ሸይጡ ክነብር መበገሲ ስራሕ ክትቦ ግባእካ። ኣብ ኢትዮጵያ ምስ ከደ ግን ፈታዊ ተመሲልካ ዶላር ትቐትሎ ኢኻ ዘለኻ። ኣብ ዓዲ መን ከም ዘሎ ስለ ትፈልጥ ወይ ዘይትፈልጥ ተኾንካ ኸዓ ኣብኡ ምስ ከደ ኣይኮንካን ፈታዊ ትኸውን። ኣብ ዓዲ ከሎ ፈታዊ ይኹን። ሓውኻ ኹን ሓብትኻ ዋላ ዝኾነ ይኹን ዘመድካ። ነዚ ነገር እዚ እናፈለጥና ግን ንሕና ዜጋታትና ይሃልቕ ከም ዘሎ ህዝቢ ኤርትራ ግን ኣይፈልጥን እዩ። ንሕና ክንደይ ተሰዊእና ኣብ ወራር? 19,000። ክንደይ ብኢትዮጵያ HIV ቫይረስ ኮይኑ? ልዕሊ 100,000፣ 200,000፣ 300,000 ኣሎ። ንዕኦም ዳ ሰብ ዘይበኺሎም እዚኦም፣ እዞም ሰብ ሰላም ዘይበኺሎም ዳ? ኣይበኺሎም እዮም። እዚ እሞ ስውር ኲናት እዩ። ብዓይንኻ ዘይረአ ኲናት እዩ። ንሳቶም ንገዛእ ርእሶም ግን ቅድም ተጠቃዕቲ ናት እዮም። ኣጥፊእኻ ምጥፋእ ዕላማ እምበር ይፈልጡ እዮም። ሽርሕን ጉርሕን ናይ ትግራይ ይፈልጥዎ እዮም። ሽርሕን ጉርሕን ናይ መሪሕነት ትግራይ ይፈልጡ እዮም። ንሶም ግን ገንዘብ እናበልዑ በቲ ከዓ ኣዋልዶም ደቂ 17፣ 18 እናተጋሰሱ ማለት ኣይኮነን። ኩሎም ብዛዕባ ጓል እዮም ዝዛረቡ ዘለዉ። ዝቕባእሱ ከለዉ ትሪኦም ኣጋእዝያ በዓል ጠበቕ ከምኡ ዝዛረቡ፣ በዓል ኣናፊለስ ሞስኪቶ፣ እሱ እንዲ ዘረብኦም ዘሎ። ጥዑም ከትብሎም ብሓቂ ጥዕና ዘለዎ የለን ኣብኡ ትኸድ። ኣብኡ ጓሎም ሃሰስ ዝበለ ኩሉ ነብሳ ካብ ኤስ ጋዕዚ ኩሉ ሕማም። እዚ ኸዓ ደይ መደይ ኢለ ዝገበሮ እዩ። ቅድም ቀዳድም እንታይ ገዲስና ኲናት እዩ? ኲናት ብረት ገዚእኻ ኢኻ ትቐትሎ፣ ሰብ ከኣ ትኸፍለሉ። ሰብ ደይ ትኸፍለሉ ግን እዚኦም ብHIV ቫይረስ ገይሮም ንህዝብና ኣብ ምጽናት ተዋፊሮም ዘለዉ። እዚ ሕጂ ኣብዚ ግዜ ሰላም ይኹን ቅድሚ ሰላም ይኹን ነዚ ህዝቢ ኤርትራ ፍለጦ። ደቅኻ ኣብ ባሕሪ ጥሒሎምና ኢልካ መይትካ ኣይትጉሀ። ካብ ባሕሪ ዝኸፍእ ኲናት ኣብ ኢትዮጵያ ተኣዊጁ ኣሎ። ካብ ባሕሪ ዝኸፍእ ኣዴታትና ሽርሙጣ ክሽርሙጣ ኣለወን ኢሎም። ሽርሙጥና ብሽርሙጥንኡ ኸዓ ሕጋዊ ሽርሙጥና ዘይኮነ መድሃኒት ዘይብሉ ሕማም ቀዛፊ ብኡ ገይሩ ከዓ ህዝቢ ኤርትራ ፀንት ኣሎ። እዚ ሓደ ካብቲ ኩናት ናይ ትግራይ። ዋይ ግን ህዝቢ ኤርትራ ነዚ ዘይትፈልጦ? ስለምንታይ ዜጋታትና ነጥፍእ? ፆታዊ ዓመፅ ኣብ ኢትዮጵያ ነዲኦም እዮም ዝገብሩ። ፆታዊ ዓመፅ ንሓፍቶም እዮም ዝገብሩ። ፆታዊ ዓመፅ ንወድን ንጓልን ኣሎ ኣብ ኢትዮጵያ። ከመይ ገይሮም ንኤርትራውያን ክፍሕርዎ፣ ክሓፍርዎም ኢልኩም ንኤርትራውያን ናብኡ ትሰድዎም? 21 ክፍለ ዘመን ሰላማዊ ሰልፊ እናገበሩ ፆታዊ ዓመፅ ጠጠው ናይ ነመን እያ ተዓሚፃ? ኣዲኦም፣ ኣቦኦም፣ ጓሎም፣ ሓዎም፣ ዋላ ወዲ እኮ እዩ። ደቅና ወፊሮም ክምለሱ ንስከፍ ኣለና ዝብሉ እኮ እዮም ዘለዉ። ኣወዳት ደቆም ፆታዊ ዓመፅ ስለ ዝፍፀሙ። እሞ ኤርትራዊ መፂኻዮም ክገድፉኻ ኢልካ ትሓስብ? እዚኦም እዮም እቶም ትግራይ ዝበሃሉ። እዚኦም እዮም እቶም ከምዚ ገይሮም ዝፍፅሙ ዘለዉ። ነዚ ዜጋ እዚ ኣብኡ ዝመውት ዘሎ፣ ኣብኡ ዝብከል ዘሎ ብሕማም ዘይገሃኻሉ፣ ዘይበኻኻሉስ ባሕሪ ጥሒሉ፣ ትማሊ ከዓ ክንድዚ ከምዚ ኮይኖም እኽሊቶም ተሸይጡ፣ እሱ ይኮነን። ልዕሊ 100 200,000 ብኤችኣይቪ ቫይረስ ዝብክልዎም ኣለዉ ተጋሩ። ሓቀኛ ታሪክ ህይወት ትግራይ ዝፈልጥ ተሎ ኣብ ትግራይ ዝነበሩ ዕልልዎም፣ ኣብ ትግራይ ዘጋጥም ዘሎ ተዛረቡ። ኣብዚ ከይተረፈ ዋልዶም ሰዱ ኣለዉ፣ ደቆም ሰዱ ኣለዉ ኣወዳት። ስለዚ ካብቶም እንታይ ትፅበ? ትግራዋይ ንምንታይ ኣንበጣ መፂሉ? ኣብ ኤርትራ ደይመፅእ ካበ ኣሎ? እዚ እኮ እዮም ተጋሩ። ስጋብ ዓዲ ቀይሕ ምፅራሕ ኣብፂሕናዮ ግን ኣይከደን ኣይሰገረን። ስሩ እንታይ ማይ እኒአና በየን ይወርድና ብኣምሓራ እዩ መፂኡ። ብኤርትራ እውን እዩ መፂኡ። ንምንታይ ንኤርትራ ግን ለይኸይድ? እሱ እኮ እዮም ኣንበጣ ኣንበጣ መፂዎም ሲ ኣንበጣ ንኤርትራ ደይከደ። ኣንበጣ ንትግራዋይ እንታይ ደፍልል የሎ? ፍልልይ እኮ ስለ ዝነፍር ጥራይ። ብዙሖም ሪኢኹሞም ኢኹም፣ እንዶም እዮም ዝኸዱ። ክንደቶም ኣንበጣ ኮኑ ብዙሖም። ፍልልይ ኣንበጣን ትግራዋይን እንታይ ፍልልይ? እቲ ሓደ ነፍር ላዕሊ፣ እቲ ሓደ ካብ ምድሪ ምድሪ ጎይ። እዚ እዮም። እቲኦም ኩብኩብታ እዮም፣ እቲኦም ከዓ ነፈርቲ ኣንበጣ እዮም። እዚኣ ዘይኮነት ንያት ኣብ ትግራይ ዘሎ። ትግራይ ምዕባለ ኣሎ። ትግራይ ምዕባለ ናይ ኤድስ ጥራሕ እዩ ዘሎ። ትግራይ ምዕባለ ናይ ፍንጣጣ ዶ ዋላ ሚንጣጣ ዶ ዝበሃል ጥራሕ እዩ። እዚ ኩሉ እዚ ዘርኢ ናይ ወያነ እዩ። እዚ ዘርኢ እዚ ክወቅል ደይ ክበቁል፣ ክፈሪ ደይ ክፈሪ ግን ንሕና ዋናታቱ ኢና። ነፍሲ ወከፍ ኤርትራ ዋንኡ ክኸውን ኣለዎ። እዚ ንዓና ዘተሓሰብዎ ንምጥፋእ እዚ ፍረ በቆሉ ዶ ኣይበቆለን ኣካል ብኣካል ንሕና ኢና ንፈልጥ። ፍረ ትግራዋይ ንዓና ንምፅናት፣ ንዓና ንምጥፋእ፣ ንዓና ንምስዓር፣ ንዓና ንምገለ ጎብለል ሳሕል ኮይኑ መምህር ናይ ፖለቲካ እዩ። ፍላስፋ ናይ ፖለቲካ እዩ። ጨርቂ ለላታ ለይብላ ኢሉ ዝመሃረ ብፖለቲካ ከመይ ገይሩ ትግራዋይ ንኤርትራ ክስዕሮ? ለስመራ ቆራሪፅካ ልኸይድ ደስሮ ለጥፋእካ ኣጥፊእካ ኩናት ክእወጅ እኒአዎ። መንግስቲ ኤርትራ ክእለ እኒአዎ። እንተዘይኮይኑ ስሩ ኣካይዱ እንተዘይቀይሩ ከመይ ጌርካ ብዙ ደይኮን? ከመይ ገይሩ እሞ ትግራዋይ ሲ ጥይት ዓሚሩ ፖለቲካ ኮይኑ ካርታ ሓንፂፁስ ገለ መለ ንኤርትራ ክስዕሮ? በየና ሸሞንተ ኤርትራውያን እንተልዮም 80 ተጋሩ እንድሕር ኣልዮም በየን እዮም ክራኸቡ እዚኦም? 1 ሚልዮን ኤርትራዊ እንተልዩ ሲ ነቶም 7 ሚልዮን ህዝቢ ኤርትራስ እንታይ ክገብሮም እዩ ትግራዋይ? ከም ሰብ ዝሓስብዎም ሰባት ትህልዉ ኣለኹም ብዙሓት። ግፍዒ ኣይኮንኩን ኣነ ዝዛረብ ዘለኹ። ከም ሰብ ዝሓስብ ናይ ሰብ ዝሓስብ ጥራይ። ናይ ሰብ ቅርፂ ዘለዎ ናይ ሰብ ሓሳብ ደይብሎም። ኣብ ውሽጦም ኩሉ ክፍኣት ነብሲ ዝመልአ። ክፍኣት እንተዘይኮኑ ብሰማይ ከማን ይፈልጦም ኣሎ እግዚኣብሔር። ኣንበጣ ብሰማይ ትወርድ። እዚ ሕጂ ኣብ ርእሲኦም ዝኮዖ ዘሎ ሓሰኻ ገና ኣብ ትግራይ ዘይተነግረ እምበር ዘይተገብረ ክፍኣት የለን። ንሳቶም ብጥይት ክቕበሉና ገለመለ እዚ ዓዊሉ ዝዛረብ ሓደ ክልተ ዓሻ ትግራዋይ እንተዘይኮይኑ ካልእ ጎደጉድ ኣሎ ኣብ ትግራይ። ንኤርትራዊ ፈታዊ ተመሲልካ ጉድጓድ ኳዓተሉ፣ ፈታዊ ተመሲልካ ኣጥፋእዮ። ክንደይ ዝጠፍኡ ሰባት እኮ ኣለዉ እዮም ሕቕቕ ዝበሉ። ኣብ ትግራይ ተኣሲሮም ጠቕላላ ዝጠፍኡ ኣለዉ። ናይ ሻዕብያ ስለያ ተባሂሎም፣ ናይ ሻዕብያ ልኡኻት ተባሂሎም፣ ምስኣቶም መሳርሕቶም ኮይኖም ዶ ምስኦም እውን ይራኸብ እዩ ተባሂሎም ዝፀልእዎም ክንደይ ሰብ ጠፊኡ ኣሎ። ነዚ ግን ሰብ ኣይዛረበሉን እዩ። ዓይነት እዮም እዞም ናይ ፍረ ሓሶት ወያነ ዝኾኑ ናይ ሰላም ዝመስሉ ፖለቲከኛታት ምሁራት ዝበሃሉ። ንኣብነት ከምዚ ኣብ ቢቢሲ ትግራይ ዝቐርብ ዘሎ ማለት እዩ። ቢቢሲ ትግራይ ክትፈልጥዎ ዘለኩም ሓደ እዚ መራኸቢታት ናቶም ቢቢሲ ትግራይ እቲ ብዓቢ ኣጀንዳ ሒዝዎ ዘሎ ብዓቢ ኣጀንዳ። እዚ ዓቢ ኣጀንዳ ኸ መዓልታዊ እዩ። ጋዜጠኛታት ግን ከይመስለኩም ወላ ሓንቲ ይብሎም፣ ተራ ሰብ እዮም። ኣብ ትግራይ ዘሎ ኣንበጣስ ንኤርትራ ክኸይድ ይበሃል ኣሎ። ምስ ኣንበጣ ቴሌፎን ተደዋዊሎም እዚኦም ጋዜጠኛታት ኢልኩም ትሓስብዎ? እዚ ሕስድና፣ እዚ ፍረ ናይ ትግራይ ፍረ ሓሶቶም እዩ፣ ፍረ ዘርኦም እዩ። ኤርትራ ክትምዕብል፣ ኤርትራዊ ክህሉ ድምነ ትግራዋይ ኣሎ እንተኢልካ ኣነ ማይክ ክበካ ክእል። ክትህሉ ድሌተይ ድብል ትግራዋይ፣ ኣዲኡ ዝወለደቶ ትግራዋይ፣ ትግራዋይ ኣይትረክብን ኢኻ። ቅኑዕ ትግራዋይ ኩሉ ሕልሙ ባህጉ ሰሜን። ካብ ኦሪት ዘፍጥረት ካብቶም ራእስታት ናቶም ሰሜን ንደቡብ ገጾም ሳላ ሻዕብያ እዮም ከይዶም እምበር ኣይፈልጦን እዩ ትግራዋይ። ደቡብ ሽዋ፣ ደቡብ ኣምሓራ፣ ደቡብ ኦሮሞ ኣይፈልጦን እዩ ትግራዋይ። ክፍጠር ኣትሒዙ ንሰሜን ይሕልም። ሕጂ እውን እዛ ዓንቀጽ ትበሃል ዘላ 39 ዝነበረት ንሰሜን ሒዝካ እዩ። ንሰሜን ክትሕዝ ተኾንካ ግን ክተጽንቶ ኣለካ። ህዝቢ ትግራይ እዚ እዩ። እዚ ኩሉ ህዝብና ዝኸይድ ዘሎ ግን ከስምረሉ ደልየ ዘለኹ፣ ናብ ትግራይ ትሰዱ ስድራ ቤትኩም፣ ደቅኹም፣ ደቂ ደቅኹም፣ ቀዳማይ ብህይወትኩም ትቋመሩ ኣለኹም። ቀዳማይ ብህይወትኩም ትጣልዑ ኣለኹም። ብፍትወት ይኹን ብዘይፍትወት፣ ብሓይሊ ይኹን ብዓመፅ፣ ኩሎም HIV ቫይረስ ብከሉ ኣለዉ ስድራ ቤታት። ኣነ ስነ ጥበባዊ እየ፣ ኣነ ከምዚ እየ፣ ኣነ ከምዚ እየ ኢልካ ንኢትዮጵያ ትኸይድ። ኣብ ኢትዮጵያ ፍቶ ኣይትፍቶ እውን ካልእ ቀመማ እውን ኣሎ። ንሕና ዘይንፈልጦ ክንዛረበሉ ዘይደሊ። ፍቶ ኣይትፍቶ ድሌቶም ይገብሩኻ። ኣለኻ ዲኻ፣ ስኻ ኣለኻ፣ ብህይወትካ ኣለኻ ዲኻ፣ ኣለኻ፣ ዓንዚዝካ ዲኻ፣ ንዓኻ ምልከት። እዚ መፈጠር ናይ ትግራይ፣ መፈጠር ናይ ኣረሜት ናይ ኣተመን ዝኾነ ማሕበር ለማኖ ትግራይ። ስለዚ እዞም ንሪኦም ዘለና ፍረ ሓሶት ወያነ እንታይ እዩ እንድሕር ኢልና፣ ፍረ ሓሶት ጥፍኣት ኤርትራ እዩ፣ ዕንወት ኤርትራ እዩ፣ ሕድሕድ ኤርትራዊ ክበኣስ ወይ ብድሕረይ ሳዕሪ ትብቆላ ተባሂሎም ከዓ እዞም ንዛረቦም ዘለና ኩሉ ግዜ ዝዛረቡ ኣብዚ ማስ ሜድያ፣ ቮይስ ኦፍ ኣሜሪካ ተምፅኦም ምሁራት ኤርትራውያን ተባሂሎም፣ BBC ተምፅኦም ምሁራት ኤርትራውያን ተባሂሎም፣ እዚኦም ይኮኑ። እዚኦም ቃል ብቃሉ ኩሎም ተጋሩ እዮም። እቲ ደም ተዓጽመ እዩ ኤርትራዊ ክህልዎም ይኽእሉ። ስነ መንታሊቲ ናቶም ግን ትግራይ። እዚኦም ከ ኣብ ኤርትራ ክምለሱ ዘይክእሉ ኣጥፊእኻ ምጥፋእ ዕላማ ቀዳማይ ወያነ ዝመሃረቶም ፍረ ሓሶት እዚ። ዝኾነ ኣነ ካብዞም ተቃዋሚ፣ ኣነ በሊሐ፣ ኣነ ምሁር እየ፣ ንኤርትራ ሓልየላ እየ፣ ኤርትራስ ብኸምዚ ምዕባለ ኣለዋ፣ ብኸምዚ ክትመጽእ ትኽእል እያ ዝብል ሰብ ኣሎ? ናይ ፖለቲካ ምሁር ከማን የለን ኣብዚ። ኣነ ወላ ምሁር እየ በለኒ፣ ዋላ ገለ በለኒ፣ ኣነ ናይ ፖለቲካ ሰብ ኣይኮንኩን። ፖለቲካ እውን ኣይተምሃርኩን። ፖለቲካ ክዛረብ ዝኽእል ሰብ ግን ፈልጥ እየ። ትዕድልቲ ናተይ እዩ። ፖለቲካዊ ሰብ ፈልጥ እየ። ምሁር ናይ ፖለቲካ ሰብ ፈልጥ እየ። ካብ ቃሉ መልሓስ ከውፅእ ከሎ ቆብ ናይ ምባል ተኽእሎ ኣለኒ። ፖለቲካዊ ሰብ ግን ኣይኮንኩን ኣነ። ዝኾነ ፖለቲካዊ ግን ኣብዚ ትንተና ዝዛረቡ ወላ ሓንቲ ኣምር የብሎም። እታ ሓንቲ እንታይ ቅርሕንቲ ኣጥፊኻ ምጥፋእ ንእስያስ፣ ኣጥፊኻ ምጥፋእ ህዝቢ ኤርትራ። እዚኣ ፖለቲካ ኣይኮነትን። እዚኣ ደኣ ኣነ ዝዛረባ ድየ ኣለኹ። ዝያዳ ብዓቕመይ እኮ ዝዛረብ ኣለኹ። ኣጥፊእኻ ምጥፋእ እዚ ስትራተጂ ናይ ወያነ ዝዘርኦ ናይ ሓሶት እዩ። ስለዚ ኣነ ዶክተር ፖለቲከኛ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ። ኩላኽን እተን ኣብ ኢትዮጵያ ዝኸድክን ዓ10 እንዳ ደሺ ሂባትክን እያ ወያነ። ዓ10 እንዳ ደሺ። ኩላኽን ወሲድክን ኢኽን ተሓፋስ። ካብኡ ወፊረ ብሰላም ተመሊሰ ዝበለኒ፣ እንዳ ተመን ኣትየስ ከይተነኸስኩ ወፅየ ዝብለኒ ቀለኒ ንዓይ። እንዳ ተመን ኣትየስ ከይተነኸስኩ ወፅየ ክብለኒ ቀለኒ። እንዳ ትግራይ ኣትየ ከይተለኸፍኩ መፅየ ዝብለኒ ኤርትራዊ ማይክ ክቦ ክእል እየ ኣነ ሕጂ። ድምብርፅ ኣይብለንን እዩ። ኣብ ሓቀኛ ታሪኸ ዝዛረበኩም ሓቀኛ ውዕሎ ናይ ትግራይ ከ ዝዛረበኩም ዘለኹ። እማመ ናይ ትግራይ ቅድም ከመይ ትውዕል በሎም ንኤርትራዊ። ንዓኻ ክኣምነካ ዝኽእል ትግራዋይ እዩ። ኤርትራዊ መበቆል ኣለካ፣ ኣነ ምሳኹም ዋላ ሰርሐ በል። መሸቀሊ ገብሩኻ ቅድም ንዓኻ ግን እዮም ዝቐትሉኻ። ኣእምሮኻ ቀትሉኻ ቅድም። ቅድም በቲ ሓፋስ ገይሮም ንዓኻ ሃቡኻ። ሽዑ መሳርሒ ገብሩኻ። ውዒልካ ሓዲርካ ምማትካ ግን ቅድም ምቕታል ግን ብኣኻ እዮም ዝጅምሩ። ምኽንያቱ ትግራዋይ ኩሉ ግዜ ከም ሸይጣን ፈታዊ እዩ ዝጅምር። ስለዚ ንሕና ኩሉ ግዜ እንታይ እዩ ፍረ ሓሶት ወያነ እንታይ እዩ? እዚ ክንሪኦ ዝጸናሕና ፍረ ሓሶት ንሕና ኩሉ ግዜ ተዘሪኡ ወቅል ዶ ፍረ ሓሶት ኣይበቁልን እዩ። ኣይበቁልን እዩ፣ ኣይፈርን እዩ። እታ ለኻኺምካ ምጥፋእ ትበሃል ግን እዚኣ እታ ንሶም ዝጥቀሙላ ሜላ። እታ ተለኻኺምካ ምጥፋእ ግን እዚ ሕጂ ኣብ መንጎና ዝረአ ዘሎ ባእሲ ሓደ ካብቲ ከሰክፈካ ዝኽእል ዘርኢ እዩ እሞ እዚ ዘርኢ እዚ ከይወቅል ክድገም የብሉን፣ ክስማዕ የብሉን፣ ክረአ የብሉን። ብፍላይ እዞም ኣብ ፌስቡክ ትጽሕፉ ገለ ኣንጻር ናይቲ ገለ ፈታውቲ ናይቲ እዚ ንዓና ኣብ መንጎና ከምኡ ኣይድልን እዩ። ንሕና ኤርትራውያን ኢና። ዋላ መትከል ናተይ ዘይቅየር መትከል ኣለኒ። ዋላ እዞም ዳውን ዳውን ዝብሉ ኣቦኦም ኣዲኦም ኮፍ ኢሎም እዮም እቶም ቆልዑ። ንዖም ተቐይመ ይፈልጥኒ ኣነ። ተጋግዮም ንመልሶም፣ ተጋግዮም ንእርሞም። ኣቦን ኣዲኡ እንደኸፈለላ ግን ኣይናትናን ኢኻ ኣይትብሎን ኢኻ። መሊስካ ኣብቲ ገምገም ኣላ ኣይጸርፎ፣ ኣንቅሓዮ፣ ወድቦ፣ የዕጥቆ። ሽዑ ኢና ናትና ንገብሮ። ጠቕላላ ግን ኣብ መንጎ እቲ ምጽሓፍ ዘሎ ነቲኦም ፈታዊ መሲልካ ምሕማይ፣ ሕሜታ ኣሎ። ገጽካ ተሓቢእካ ሕሜታ እንታይ ግብሪ? ዋጋ ስራሕ ወያነ እዩ እዚ። ገጽካ ተሓቢእኻ ሕሜታ ብጽሕፈት፣ ጸለመ ብጽሕፈት፣ ገጽካ ተሓቢእኻ። ኖ፣ እዚ ባህሪና፣ ዋላ እቶም ጸሓፍትን ፈረሳውያን ትበሃሉ፣ ብፍላይ ኣብ ፌስቡክ፣ ንዓቢ ደሎ ጽሑፍ ኣይትጽሓፉ። ወገናዊ ጽሑፍ ኣይትጽሓፉ። ኣብ ኤርትራ ወገናዊ ክንከውን የብልና። ንሕና ኤርትራውያን ኢና፣ ብመትከል ኤርትራውነትና ኸኣ ዋጋ ክንከፍለሉ ዝግብኣና፣ ገለ ካብዚ ሱር ናይ ትግራይ ዘሎ ዘርኢ ናይ ሓሶት ፍረ ከይበቁል፣ ንዕኡ ንሕና እንታይ ክንገብር ኣለና? ኣንቲ ናቱ ክንከውን ኣለና። ኣንጻር ናቱ ነቲ ዝበቁል ዘሎ ክነጥፍኦ ኣለና። ነቲ ዝበቁል ዘሎ ምሒና ክንድርብዮ ኣለና። ስለዚ ነንሕድሕድና ደባእሰ ይብልና። ኣነ ኣብ ኣሜሪካ ኣለኹ፣ ንስኹም ኣብ ካናዳ ኣለኹም፣ እንታይ ደባእስ ኣለና? ኣብ እስራኤል ኣለኹ፣ ኣብ ቻይና ኣለኹ፣ እንታይ ደባእስ ኣለና? መትከል እዩ። እዚ ኸኣ ናይ ብልሒ ናይ ርእሲ እምበር ናይ ቅልጽም ናይ ካራ ናይ ጥርሙዝ ኣይኮነ። ናይ ቂምታ ብልብኻ ኣይኮነ። እዚ እንታይ ኣቦኻ ድዩ ቀቲልካ ዲኻ ትቕየሞ ሰብ? ኣነ ብዙሓት ሰባት ኣለኹም፣ ሂባ ነቲ ሓሳብ ናቶም ደይደገፍካዮም ሰብ ክርፍፍ ይብሉ። እንታይ ገይሮም? ኣይደገፍኩም ብሓሳብ። ንዓይ እመኑኒ ኢለ ግን ኣነ ከዓ ኣይቅየሞም። እዚ ኣጋጢሙ ዘሎ ብኸምዚ ክፍታሕ እዩ እንታይ ኢልና ሓደ፣ ኦኬ፣ ኣነስ ብኸምዚ ምሓሸ እየ ድብል። ከምዚ ግበሮ ኢለ ግን ወታደራዊ ትእዛዝ ኣይእዝዝን። ከምዚ ሰባት ከሲርካ፣ ከምዚ ሰባት ጎዲሎምኻ፣ ንምንታይ ከምዚ ኣብ ናይ ሄኖኳ ከምዚ ኣሎ፣ ኣብ ናይ ሄኖኳ ከምዚ፣ ናይ ዓሌት ፋሚሊ እዩ፣ ናይ ከምዚ፣ ኣይትዓሽው። ዓሌታዊ ዝኾነ ሰብ ደንቆሮ ሰብ ጥራይ፣ ክድንቁርካ ኣይደልን እያ። ኣውራጃዊ ዝኾነ ሰብ ደንቆሮ ሰብ እዩ። ኣነ ኸኣ ደንቆሮ ክኸውን ኣይደልን። ኣነ ኤሪትራዊ እየ። ኣብ ኤሪትራ ክፉእ ደይኮነ ጽቡቕ ክርኢ ድደሊ። ኤርትራ ብልጽግቲ ክርኢ ድደሊ። ኤርትራ ብኤርትራውያን ክትነብር፣ ተዋሒሳ ክትነብር፣ ለሚዓ ክትነብር ዝምነ ኤርትራዊ ሓደ እዩ። ወዲ መን ብዘየገድስ ኤርትራዊ ጥራይ መንነት ኣሎ። ዓጽምን ደሙን። ኣብ ልዕሊ ኤርትራ ዝወርድ ግፍዒ ኸኣ ንዓይ ይሕመኒ፣ ከይደቀስኩ ሓድር። ወዲ መን ብዘየገድስ ጥራይ ኤርትራዊ መንነት ኣሎ። ግፍዒ ክህሉ የብሉን። ዓመጽ ክህሉ የብሉን። ዕሽነት ክህሉ የብሉን። ሕድሕድ ምባኣስ ከኣ ክህሉ የብሉን። ስለዚ ንሕና ኩሉ ግዜ ኣብ ልዕሌና ዝፍጸም ቅድም ቀዳድም በየን ኣበይ ናበይ ከኣ ክንብል ኣለና። ከም ኢትዮጵያ ስድራ ቤታት ትሰዱ ቀዳማይ ወዓል ሕደር ከይበልኩም ደው እንተበልኩሞ እንተተቋጻጸርኩሞ ንደቅኹምን ንዓኹምን። ድሓር ጽባሕ ንግሆ ኣብኡ ብስጉርፍኦ ሕማም ምስ ተኣከቡ ደቅኹም ደቂ ደቅኹም ናበይ ኢኹም ትሰጉዎም? ናብ ህዝቢ ኤርትራ ምሽካ ክትመልሶም? እንታይ ዝገበረ ህዝቢ? ኣብ ኲናት ዝኸፈሎም ደቁ ድዩ ኣኽልዎም? ነዚ ከጥፍእ መንግስቲ ኤርትራ ጥራሕ ጫምኡ ከይዱ ኣሎ። ነዚ ሕማም እዚ ከጥፍእ ቢልዮናት ዶላራት ይኸፍል ነዚ ሕማም እዚ ከጥፍእ። ሕማም ዝበሃል ኣብ ኤርትራ ሱር በተኽ ለውጢ ክገብር መንግስቲ ኤርትራ ጥራይ ነብሱ ከይዱ ኣሎ። ክንደይ ባጀት ኣብ ዓመት ይስልዕ እንተዝነግረኩም ንህዝቢ ኤርትራ ን2 ዓመት 3 ዓመት መብልዕ ንምሉእ ህዝቢ ኤርትራ። እዚ እቲ መንግስቲ ዝበሃል። ስለዚ ንሕና ኩሉ ግዜ ኣብ ከምዚ ዓለም ወዓል ሕደር ከይበልና ክንቋጻጸሮ ዝግባእ እዚ ጉዳይ ናይ ኢትዮጵያ ዝኸይድ ዘሎ መንእሰይ፣ ኣቦ እንተለኻ ኣቦ፣ ኣደ እንተለኻ ኣደ፣ ደቅኻ ተቋጻጸር፣ ሓውኻ ተቋጻጸር። እዚ ዕሽነት ድንቁርና እዚ ወጊድ በሎ። ኣነ ጥዑይ ኣነ ጥዕይቲ እየ ተብለትካ ብቴሌፎን ወይ ብቴሌፎን ግን ሓቂ ከይመስለኩም። ካልእ ነዚኦም ናይ እስራኤል እውን ደጊመ ደጋጊመ ክምሕጸኖም ዝደሊ ባእሲ ኣሕዋት ካበይ ይነቅል ንሕና ካብ ወያነ ይነቅል። ኣብ ኤሪትራ ከለና ተባኢስና ኣይንፈልጥን ብጋንታ፣ ተባኢስና ኣይንፈልጥን ብግሩፕ። ካበይ ይመጽእ እንተኢልና እዚ ካብ ስደት መጺኡ ስደት ዘምጽኦ ኮይኑ ግን ካብ ኢትዮጵያ ዝፈለሰ እዩ። እዚ ኸኣ ክንቆጻጸሮ ኣለና። ነንሕድሕድና ኣይንኳረ፣ ነንሕድሕድና ኣይንባኣስ። ጸግዒ ናይ ኤምባሲ ኮይኑ፣ ጸግዒ ናይ ቆንስል ኮይና፣ ጸግዒ ናይ ገለ ኮይና፣ ኣነ እኮ መደብ ወዲ ሓደ ልቢ እየ፣ ኣነ እኮ ከምዚ ክዳን ኣለኒ፣ ኣነ እኮ ከምዚ ሰሪሐ፣ ከምኡ ኣይኮነን። ኩላህና ኤሪትራውያን ኢና። ኣበርክቶና ሓንቲ፣ መንነትና ሓንቲ፣ ደምና ሓንቲ፣ ዓጽምና ሓንቲ፣ ሓደ ኣካል ኢና፣ ሓደ ተምሳል ኢና፣ ሓደ ገበን ከኣ ኣለና፣ ሓደ ኣበርክቶ ከኣ ክህልወና ኤርትራዊ ግዴታና። ከዋ ሓለፈ ተረፈ ኣብ ሕንቅል ሕንቅሊተይ ተጸሚድካ ምንባር እዚ መፍቶ ዘርኢ ወያነ እዩ። ስለዚ ኩሉ ግዜ ፍረ ሓሶት ናይ ወያነ እዛ ንሪኣ ዘለና ፍረ ሓሶት ናይ ወያነ እንታይ እዩ? እዚ ንሪኦ ዘለና እዚ ክንዛረቦ ደምሰና። እዘን ሜድያታት ብፍላይ ናይ ትግራይ ክነቕልበሉ ዘለና ቢቢሲ ናይ ትግራይ ቃል ብቃል ኣንጻር ህዝቢ ኤርትራ ዝጓዓዝ ዘሎ ቢቢሲ ትግራይ ዝበሃል ብኣምሓርኛ ዝዘርጋሕ፣ ብእንግሊሽ ዝዘርጋሕ፣ ብትግርኛ ኣንጻር ህዝቢ ኤርትራ እዩ። ጋዜጠኛ ዝበሃል ከኣ የለን ኣብኡ። ዝኾነ ትግራዋይ በዓል ገንዘብ እዩ ደዋፍር። ዝኾነ ትግራዋይ ንጸለመን ንጥፍኣትን ኤርትራ ጉስጉስ። 24 ሰዓት ኣብ ልዕሊ ህዝቢ ኤርትራ ዘሎ ጸለመ ናይ ትግራይ እዩ። እዚ ቢቢሲ ዝበሃል። ቢቢሲ ሕራይ ሳትላይት ገይሩ ይምውል። ሓደ ዝኣሰርና ዝበሃል መውሉኒ ተመዊልኩም እየ ዝዛረብ። ብቻርጅ እኮ ኢኻ ትብሎ ከምዚ ባትሪ ቅጫ እዮም ዝበልናዮም ብኣምሓርኛ ከምኡ እኮ እዮም ባትሪ ቅጫ። እዚኦም ከማን ናይ ትግራይ። ነዚ ክሰምዕ ኣጆኻ ትብል ኤርትራዊ ምስኦም ኮንካ ናይ ምንታይ? ዋላ ኣዴኻ ደይትኸውን ታብኡ ደላ ኣብቲ ፓርቲ ትኣምን ደላ። ወይ ኣብቲ ናይ ገንዘብ ተዓሲባ ደላ ኣቦኻ ደይኮን? ንምንታይ ደድሕሪኡ ትጎይ? ንምንታይ ግዜኻ ተጥፍእ? ወይ ስለምንታይ ከ ብህይወትካ ትቋመር? እቲ ፍረ ወቂሉ ፍረ ሓሶት ዶ ሓሶት እዩ? እዞም ኩሎም ዝፍክሩ ድሕሪ ኮምፒውተር ኮይኖም ዋጋ እኮ የብሎም። ግን ከም ህዝቢ ሓድነትና ክተርር ስለ ዘለዎ ኣብ ደገ ኮይና እምበር ንመንግስቲ ኤርትራ በፍንጩ ዝጥንቅፍ ዓቕሚ ዘለዎ መንግስቲ ህዝቢ የለና። እዚኦም ኩሎም ብውልቆም ዝዛረብካ ውልቃዊ ጽልኢ ዘለዎም እምበር መንግስታዊ ለውጢ ደልዮም ወይ ንህዝቢ ለውጢ ደልዮም ንሃገር ኣፍቂሮም ሓሶት። ውልቃዊ ጽልኢ እዚኦም ኣብ ሃገር ኤርትራ ዝኣበስዎ በደልን ዝዓመፅዎ ወይ ከዓ ዝዘመትዎ ብድሕረይ ሰዓሪ ትውቀላ ዝዛረቡ እምበር ንኤሪትራ ሓልዩ ንኤሪትራ ሰላም ዝደልየላ ንኤርትራ ለውጢ ዝደልየላ ደንበ ተቃውሞ ኣሎ ክስቶ እከለ ትብሉኒ ግን የለን። ውልቃዊ እዩ። ነንሕድሕዲኦም ካን ኣይሰማምዕን። ብውልቃዊ ጽልኢ ግን ንህዝቢ ኤርትራ ምስኪን ጌርካ ንመንግስቲ ኤርትራ ኣሸጢንካ ንኤርትራ ፋሕፋሕ ምባል። መንእሰይ ይወፅእ ኣሎ፣ ቀዳሞት ተሓተቲ ሁማን ትራፊክ ንሳቶም። ንህዝቢ ኤርትራ ዝጉስጉሱ ዘለዉ ንሳቶም እዮም። ቀዳሞት ተሓተቲ በዚ ገበን እዚኣቶም ኩሎም እዚኦም እዞም ደለይቲ ለውጢ ዶ ደለይቲ ለውጢ ዝበሃሉ እዚኣቶም እቶም ብሽም ዝሽቅጡ ዘለዉ። ለውጢ ክመፅእ ተኮይኑ ንዜጋታትካ ካብ ሃገር ኣውፂኻ ኣይኮነን። ዜጋታትካ ዕኒኻ ኣይኮነን፣ ምሒቕካ ኣውፂኻ ኣይኮነን። ኣብ ትግራይ ዲሞክራሲ ከም ዘሎ ምሲልካ ብኤችኣይቪ እናተበከሉ ዜጋታትካ ዒም ኢሉ ዝዛረብ ሰብ የለን። ብኤችኣይቪ እናጠፍአ ህዝብኻ ዒም ኢሉ ዝዛረብ የለን ካብኦም። እኳ ደኣ ንሳቶም ንገዛእ ርእሶም ፖዚቲቭ እዮም። ትግራይ ዝመላለስ ካብኦም ጥዑይ ኣሎ ዝብለኒ ሰብ ዘሎ ማይክ ክበኹል እያ። ኩሎም እዚኣቶም ቅድም ወያነ ብኦም እዩ ዝጅምር። ዓሳ ንምጽናት እኮ ባሕሪ ኣንጽፍ ድብል። ኤርትራዊ ንምጽናት ዝመጸካ ቅተል እዩ ድብል ናይ ወያነ ብዝተኻእለካ መጠን። ስለዚ እዚኦም እዮም ግብሮም። እንዳትማን ኣቲኹም ብሰላም ክትወፁ ናብኡ ትሓስቡ ዘለኹም ደው ኣብሉ፣ ለብሙ። እቶም ነንሕድሕድና ድኩዖ ዘሎ ሓዊ ከዓ ተኣራሪምና ኣብቲ ሓቂ ዝኾነ መምርሒ ወይ ካብቲ ሓቂ ዝኾነ መስርሕ ኢና ንጓዓዝ ዘለና። ውልቃዊ ጽልኢ ኣምጺእኻ ምጽሓፍ፣ ውልቃዊ ጽልኢ ኣምጺእኻ ምዝራብ ግን ኣይኮነን። ንሕና ኤርትራውያን ሓደ ኣካል፣ ሓደ ተምሳል ኢና። ሓደ ትርግታ ልቢ ኣለና። መን ይኹን መን ኣብ ልዕሊኡ ኣነ ሓያል እየ፣ ኣነ ፈላጥ እየ፣ ኣነ ጅግና እየ ድብል ኣብዚ ሶሻል ሚድያ ግን ክህሉ የብሉን። ኩላህና ማዕረ ኤርትራውያን ሓደ ገበን ኣለና። ኩላህና ሕድሪ ሰማእታት ጠሊምና ወፂና። ጅግና የለ ንፉዕ የለ ገለ ካባይ ጀሚርኩም ከዳዕ እየ ኣነ ጠላም እየ ሕድሪ ሰማእታት ጠሊመ ዝመፃኹ እየ። ኢልካ እዚ ሃለውለው ኢልካ ነብስኻ ምዕባይ ኣነ ኤርትራዊ እየ፣ ኣነ ወዲ ህግደፍ እየ፣ ኣነ ወዲ ኖ ኖ ኖ ኖ። ኣነ ኤርትራዊ እየ ጥራሕ ኣብ ዘለኻ ኣለኻ። ኣነ ኤርትራዊ እየ፣ ሕቡን ኤርትራዊ እየ። ጽቡቕ ናይ ኤርትራ ዝምነ፣ ሰላም ናይ ኤርትራ ዝምነ፣ ሓድነት ናይ ህዝቢ ኤርትራ ዝምነ፣ ብልጽግቲ ኤርትራ ክርኢ ዝደሊ፣ ንብልጽግና ኤርትራ ከዓ ኢደይን እግረይን ኣጣሚረ ዘይኮንኩስ እጃመይ ከበርክት ዝደሊ። እዚኣ እታ ናትና። እዚኣ እንተኮይና ከዓ ኢና ኣብ ሓደ ኣካል ንመጽእ። ካብ ሓደ ሓደ ምብላጥ ዝበሃል ግን ጽቡቕ ስለ ዝተኸደንካ፣ ጽቡቕ ስለ ዝጸሓፍካ፣ ጽቡቕ ስለ ዝተዛረብካ ሓለፋ ዘለዎ ሰብ የለን። ሓለፋ ዘለዎ ግንባር ጉርያ ከማን ኣይተዋህበን። ሓለፋ ዘሎ ዓዲ ሃሎ ድርህጽ ዘሎ ከማን ኣይተዋህበን። እሶም እዮም ሰብ ሓለፋ። ንህይወቶም ረሲዖም ህይወት ህዝብን ሃገርን ዝሃንጹ ዘለዉ እዚኦም እዮም። ስለዚ ኩላህና ማዕረ ከም ስናኣድጊ ገበን ኣለና፣ ማዕረ ከም ስናኣድጊ ከዓ መንነት ኣለና። ካብኡ ሓለፈ ተረፈ እዚ ነቲ ሓደ ነቲ ሓደ ናይ ወያነ ይሂባ ወዲ ጣፍ ኢኻ፣ ይሂባ ወዲ መሸላ ኢኻ፣ ይሂባ ወዲ ዳጉሻ፣ ኖ ኖ ኖ። እዚ ናይ ወያነ ዘርኢ ኣብ ከምዚ ከይትኣምኑ። ስለዚ እምነትና ሃገራዊ መንነትና እዩ። ሓድነትና ሃገራዊ መንነትና እዩ። ዝኾነ ሰብ ኤርትራዊ እዚ ኣነ ከምዚ እየ፣ እዚ ከምዚ እየ፣ እዞም ብፍላይ ዕብይ ዝበሉ ተቃወምቲ ብድሕረይ ሰዓሪ ትውቀላ፣ እዚኦም ፍረ ናይ ወያነ፣ እኽሊ ናይ ወያነ ዝጠዓመ ደኣ እሞ እንታይ ክጥዕም? ዓተር ዝበልዐት ከብድን ናይ ትግራዋይ ገንዘብ ዝጠዓመት ከብድን ቀድያ ኣይትቐዱን እያ። ሰላም እውን የብላን። ስለዚ እዚ ይመስል ናይ ሎሚ ምሸት ገለ ካብቲ ፍረ ሓሶት ናይ ወያነ። ጥንቁቓት ንኹን፣ ፍቑራት ከዓ ንኹን ነንሕድሕድና። ካብ ኩሉ ኩሉ ግዜ ኣነ እዚ ክብለኩም ከለኹ ትርጉም ኣለዎ። ሓደ ትርግታ ልቢ ክህልወና ኣሎ። እዚኦም 10 ተኮይኖም ኣብ ሓደ ክንሰምር ኣለና። ነዚ ክፍንቅሎ ዝኽእል ሓይሊ የለን። እንድሕር በበይንኻ ኮንካ ግን ከምዚኣ ጌርካ ጭብጥብጥ ኢኻ የለን። እዚኣ በዚኣ፣ እዚኣ በዚኣ በበይንና ተጸኒሕና ዝኾነ ሰብ መጺኡ ይጻወተና። ዝኾነ ሰብ መጺኡ ከይጻወተና ግን ሓያላት ንኹን። ንዓና ክዘርየልና፣ ንዓና ክሕግዘና ትኽእል ኣብ 21 ክፍለ ዘመን ዋላ ሓደ ፍጡር የለን። ኮለል ኣይትበሉ። ውድብ ሕቡራት ሃገራት ኩን፣ ዩኤን ዶ፣ እዚኦም ዶ፣ በዓል ሽላ ዶ፣ በዓል ዳፍላ ዶ፣ በዓል ገለ ዶ፣ በዓል ገለ ተሓቢርና ዶ፣ በዓል ኣሰና ዶ፣ በዓል ቢቢሲ ትግራይ ዶ ገለ ዶ፣ እዚ ስቕ ኢልካ ሸቐጥ። እዚኦም ከዓ ብግዜኦም ዝፃወቱ ሰባት እዮም። ብግዜኦም ዝፃወቱ ሰብ ተዘይኮይኖም ንመሪሕነት ህዝባዊ ግንባር ብሓያል ፍልስፍና ክገጥሞ ዝኽእል ሓይሊ ኣብ ኣሜሪካ እውን ኣይውለድን እዩ። ኮለል ኣይትበል። ኣብ ኣሜሪካ እውን ኣይውለድን እዩ። ኣሜሪካዊ ምእንቲ ገንዘቡ እዩ ከርተት ዝብል፣ ኤርትራዊ ግን ምእንቲ ህዝቢ እዩ ከርተት ዝብል። ኣሜሪካዊ ንኣሜሪካዊ ህዝቡ ኢዱ ኣይቅጥቀጠሉን ምእንቲ ረብሑ ተዘይኮይኑ። ኤርትራዊ ግን ህይወቱ ብምልእታ ከፍለሉ። ስለዚ እዚ ፍልስፍና ናትና ቀሊል ፍልስፍና ኣይኮነን። ኣብ 21 ክፍለ ዘመን ከዓ ንዓና ክሕግዘና ዝኽእል ማሕበር የለ፣ ንዓና ክሓልየልና ዝኽእል ማሕበር የለን። ንሕና ብብሉፃን ሕሩያን ዕፅምትን ደምን ደቃ ልእላውነታ ዝጨበጠት ሃገር እያ። ንህንፀት ሃገር እውን ልእላውነታ ሒዛ ትሃንፅ ዘላ ሃገር እያ። ኣብዚ ዋጋ ዕዳጋ ዝበሃል እዩ። ኩሎም እዚኦም ዝፍረ ናይ ወያነ ፋልሶኻ። ኣብ ግዜና ከይነባኽን ግን ግዜና ክንጥቀመሉ ኣለና። ፋልሶ እዩ፣ ኣይወቅልን እዩ ዘርኢ ናይ ወያነ። ሓሶት ናይ ወያነ፣ ፍረ ናይ ወያነ ሓሶት እዩ፣ ኣይወቅልን ኸ እዩ። ይዘርእዎ ግን ዝበቁል ኣሎ ዝብለኒ ግን የለን። ሓሶት እዩ ኩሉ እዚ። ዋጋ ከዓ ዘለዎ ኣይኮነን። እንኮን ዶ ብመንግስቲ ሃገር ኤርትራ ሲ ዋላ በዚ ደይጠቅም ኣብ ዘለና ንሕና ሜድያ ወይ ኣብ ዘለና ኣክቲቪስት ከማን ዓቕሚ ዘለዎ ወያናይ የለን፣ ዓቕሚ ዘለዎ ትግራዋይ የለን። ኣለኒ ዝብል ዋላ ብድርድር ዋላ ብስነ ሓሳብ እውን ዝመፅእ የለን። ስለዚ እቲ ዘርኡ ናቶም ግን ኩሉ ሻዕ እንታይ ሃመማ እንተዘይቀተለ ሰቕሓረ። ስለዚ ከየቕሕሩና ግን ጥንቁቓት ክንከውን ኣለና። እተን ክልተ ነጥቢ ዝተዛረብኩለን ግን ኣዚና ወዓል ሕደር ከይበልና ክንገብሮ ዝግባኣና ዝብል ርድኢት ኣለኒ እሞ ጽብ ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ከምቲ ኩሉ ግዜ ንብሎ ክብርን ሞጎስን ነቶም ጀጋኑ ሰማዕታትና፣ ስንኩላትና፣ መናእሰይ ሰማዕታትና፣ ንዖም ከዓ ክብርን ሞሳን ሓበንን ዝሰማዕዮም። ወትሩ ዓወት ንህዝብን መንግስትን ኤርትራ ኹን። ሰሰናዩ ልዋም ለይቲ ኣብ ዝቕጽል መደብ የራኽበና። ወትሩ።